እግዚኣብሔር ተመስገን፣ ኣመስግነካ ኣለኹ። ሃሌሉያ። ደጊመ ነታ ቃል ከንብባ እየ። እግዚኣብሔር ይመስገን። ንስኻ ኸኣ ኣታ ወደይ ሰሎሙን፣ ኣምላኽ ኣቦኻ ከም ኣምላኽ ጌርካ ተኣመኖ። ፍጹም ልብኻ ምሉእ ድላይካን ከኣ ኣገልግሎ። እግዚኣብሔር ንኹሉ ልቢ ይምርምር፣ ንኹሉ ሓሳባት ድማ ይፈልጥ እዩ እሞ፣ እንተ ደለኻዮስ ክትረኽቦ ኢኻ፣ እንተ ሓደግካዮ ግና ንዘለኣለም ክሓድገካ እዩ። የሕዋተይ፣ ንእግዚኣብሔር ንድለዮ። እቲ ንዘለኣለም ዘይገድፍ ኣምላኽ፣ ሃሌሉያ። እቲ ኩሉ ግዜ ዝስዕበና ኣምላኽ፣ እቲ ኩሉ ግዜ ንድምፅና ጽን ዝብሎ ኣምላኽ፣ ሃሌሉያ። እግዚኣብሔር ይመስገን፣ ስምካ ይመስገን። ኣመስግንዎ በቃ። ንድምፀይ ስለ ትሰምዖ ተመስገን። ተመስገን መንፈስ ቅዱስ። ኣብዚ ስለ ዘለኻ፣ ንድምፅና ክትሰምዕ ኣብዚ ስለ ዘለኻ ነመስግነካ ኣለና መንፈስ ቅዱስ። ሰይ፣ ተመስገን መንፈስ ቅዱስ፣ ተመስገን መንፈስ ቅዱስ፣ ነመስግነካ ኣለና፣ ንባርኸካ ኣለና። በዚ ንግሆ እዚ ልዕል ነብለካ ኣለና እግዚኣብሔር ሆይ። ንድምፅኻ ደሊና መፂና ኣለና እሞ፣ እስኻ እውን ኣብዚ ስለ ዘለኻ ነመስግነካ ኣለና። ንድምፅና ክትሰምዖ መፂኻ ኣለኻ እሞ ተመስገን። ንድምፅና እግዚኣብሔር ኣምላኸይ ክትሰምዖ መፂኻ ኣለኻ እሞ ተመስገን መንፈስ ቅዱስ። ህላውነትካ ኣብዚ ቤት ስለ ዘሎ ተመስገን። ሃሌሉያ። ናትካ ህላውነት እዚ ቤት ስለ ዝመልኦ ተመስገን። ንዓይ ንብለካ ንእግዚኣብሔር፣ you are already here እግዚኣብሔር። ኣብዚ ኣለኻ እግዚኣብሔር፣ ኣብዚ ኣለኻ፣ ኣብ ሰዓትካ ኣብዚ ኣለኻ እግዚኣብሔር። ኦ መንፈስ ቅዱስ ተመስገን። ነመስግነካ ኣለና፣ ልዕል ነብለካ ኣለና እግዚኣብሔር ሆይ። የሕዋተይ ድለይዎ ንእግዚኣብሔር፣ ንመንፈስ ቅዱስ ድለይዎ፣ ኣይትሕለፈኒ ይበልዎ። መፅየ ኣለኹ ንዓኻ ደልየ፣ ንድምፀይ ስምዓዮ፣ መሃረኒ፣ ኣስተምህረኒ፣ ከምቲ ዝግብኣኒ ኣቐብለኒ ይበልዎ። ሃሌሉያ። ከምቲ ኣመፃፅኣና ኣወፃፅኣና ከምኡ ይኹን የሕዋተይ። እሱ እመን እዩ፣ እሱ ኣብዚ ኣሎ ኦሬዲ። ንሱ ኣብዚ ኣሎ ኦሬዲ። ተመስገን። ኣለኻ ኣብዚ እግዚኣብሔር ተመስገን። ንደልየካ ኣለና ጎይታ። ድለዩኒ ክትረኽቡኒ ኢኹም ኢልካ ኢኻ እሞ ንደልየካ ኣለና እግዚኣብሔር ሆይ። ደሊና ዘይንስእነካ፣ ኳሕኲሕና ማዕጾ እትኸፍተልና እግዚኣብሔር ሆይ፣ ብወድኻ ብኢየሱስ ክርስቶስ ስም ኣመስግነካ ኣለና ሎማዓንቲ። ምስ ኣሕዋተይ ሓቢረ የመስግነካ ኣለኹ። ስለ ህላውነትካ ተመስገን፣ ስለ ክብርኻ ተመስገን። ሃሌሉያ። ተመስገን ኢየሱስ። ሃሌሉያ። ተመስገን መንፈስ ቅዱስ። ባረኽ መንፈስ ቅዱስ። ስምካ ልዕል ይበል መንፈስ ቅዱስ። ስለ ህላውነትካ ነመስግነካ ኣለና። ስለ ክብርኻ ነመስግነካ ኣለና እግዚኣብሔር ሆይ። ነዚ ቤት እዚ ብደመናኻ ስለ ዝመላእካዮ ተመስገን። ብናትካ ክብሪ ስለ ዝመላእካዮ ተመስገን። ሃሌሉያ። ማክላራባሲና ላራባንቱ። ብናትካ ክብሪ ስለ ዝመልአ ነመስግነካ ኣለና። ንነፍሲ ወከፍና፣ ድምፂ ነፍሲ ወከፍና ስለ ትሰምዕ ነመስግነካ ኣለና እግዚኣብሔር ሆይ። ከምቲ ዝግብኣና እግዚኣብሔር ስለ ተስተምህረና ነመስግነካ እግዚኣብሔር ሆይ። ተመስገን። ምስ ኣሕዋተይ ሓቢረ ተመስገን እብለካ ኣለኹ እግዚኣብሔር ሆይ። ተመስገን፣ ሃሌሉያ። ኣመስግንዎ የሕዋተይ፣ ተመስገን በልዎ፣ ተመስገን በልዎ። ሃሌሉያ። ስምካ ይባረኽ መንፈስ ቅዱስ። ስምካ ልዕል ይበል መንፈስ ቅዱስ። ሰይ። ተመስገን፣ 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 ተመስገን። ሃሌሉያ። ስለ ህላውነትካ ተመስገን። ሰንስ እንዳገበርኩሞ የሕዋተይ፣ ንመንፈስ ቅዱስ ሰንስ እንዳገበርኩሞ ኣብዚ ኣሎ፣ ኣይትጠራጠሩ። እግዚኣብሔር ኣብ ሰዓቱ ኣብዚ ኣሎ። 11:30 ኢልና ኣብዚ ኣሎ ንሱ። ምሳና ክራኸብ ኣብዚ ኣሎ። ሰንስ ግበርዎ በቃ። ኣመስግነካ ኣለኹ ስለ ህላውነትካ እንዳበልኩ። ስለ ዘይትሓልፈኒ ተመስገን። ስለ ትትንክፈኒ ተመስገን። በቃ ሰንስ ግበርዎ፣ ከመይ ኢለ እሞ ክነግረኩም። እግዚኣብሔር ኣብዚ ኣሎ ኣሕዋተይ፣ ኣይትጠራጠሩ። ጎይታ ኣብዚ ኣሎ። ድምፅኹም ክሰምዕ ብሂጉ ኣብዚ ኣሎ። ሃሌሉያ። ንሱ ከም ሰብ ኣይኮነን። እሱ ከምቲ ሓለቓ ኣብ ስራሕኩም ዘሎ ሓለቓኹም ኣይኮነን። ኖ። እግዚኣብሔር እግዚኣብሔር እዩ። ስሙ እግዚኣብሔር እዩ። ሃሌሉያ። ኣብ ኩሉ ቦታ ዝርከብ፣ ነቶም ዝደልይዎ ዝርከብ፣ ነቶም ድምፆም ደስምዕዎ ጽን ድብል ዝምልስ እግዚኣብሔር ኣብዚ ኣሎ ኣሕዋተይ። ንድምፅኹም ይሰምዖ፣ ይብህጎ። ሃሌሉያ። ሃሌሉያ። እንተ ደሊኻዮስ ክትረኽቦ ኢኻ። ነዛ ቃል እዚኣ በቃ፣ እንተ ደሊኻዮስ ክትረኽቦ ኢኻ ኢሉ። እንተሓደግካዮ ግና ንዘለኣለም ክሓድገካ። ካብዚ ይሰውረና በቃ። ንእግዚኣብሔር ምድላይ ይኹነልና። ንእግዚኣብሔር፣ ገጽ እግዚኣብሔር ምድላይ ይኹነልና። መጺኹም ኣለኹም ኣሕዋተይ። ሃሌሉያ። ምምጻእና ኣይተረፈን። እግዚኣብሔር ንስኻ ንድምፀይ ስማዕ በልዎ። ኣለኻ ኣብዚ እሞ ተመስገን። ኣለኻ ኣብዚ እግዚኣብሔር ተመስገን። ነዚ ቤት እዚ ደመናኻ መሊእዎ ኣሎ እሞ ተመስገን። ንዓይ ኢልና ኣይንልምንን እግዚኣብሔር፣ ኣብዚ ኣለኻ፣ ኣብዚ ኣለኻ ተመስገን። ድምፂ ነፍሲ ወከፍና ክትሰምዕ ኣብዚ ኣለኻ እሞ ተመስገን እግዚኣብሔር። መንፈስ ቅዱስ። ህላውነትካ ኣብዚ ኣሎ እግዚኣብሔር። ህላውነትካ ኣብዚ ኣሎ። ህላውነትካ ኣብዚ ኣሎ። ተመስገን፣ ተመስገን። ኣብዚ ኣሎ እግዚኣብሔር ተመስገን። ህላውነትካ ኣብዚ ኣሎ ተመስገን። ካባኻ ተቐቢልና ስለ ንወፅእ ተመስገን። ካባኻ ተማሂርና ስለ ንወፅእ ተመስገን። ካብ ቃልካ ተፈዊስና ስለ ንወፅእ ተመስገን እግዚኣብሔር። ብቓልካ ተናጊፍና ስለ ንወፅእ ተመስገን እግዚኣብሔር። ለውጢ ስለ ዝኸውን ኣብ ህይወትና ተመስገን እግዚኣብሔር። ለውጢ ስለ ዝኸውን ኣብ ነፍሲ ወከፍና እግዚኣብሔር የመስግነካ ኣለኹ። ነታ ጸሚኣትካ ዝመጸት ነፍሲ ስለ ትራኸባ ተመስገን እግዚኣብሔር። ነታ ደልያትካ ዝመጸት ነፍሲ ስለ ትራኸባ እግዚኣብሔር ተመስገን። ነታ ብሂጋትካ ናፊቓትካ ዝመጸት ነፍሲ እግዚኣብሔር፣ ድለይኒ ክትረኽቡኒ ዝበልካ እግዚኣብሔር፣ ነታ ደልያትካ፣ ብሓቂ ደልያትካ ዝመጸት ነፍሲ ስለ ትራኸባ ሎማዓንቲ የመስግነካ ኣለኹ። ተመስገን፣ ሃሌሉያ። ስለ ዘይትሓልፈና ተመስገን። ነዚ ቤት እዚ ደመናኻ ስለ ዝመልኦ ተመስገን። ናትካ ህላውነት ስለ ዝመልአ ተመስገን እግዚኣብሔር። መንፈስ ቅዱስ፣ ሃሌሉያ። ኣብ ሰዓት ካብዚ ስለ ዘለኻ ነመስግነካ ኣለና። ንነፍሲ ወከፍና ስለ ትትንፍስ፣ ትትንክፍ ነመስግነካ ኣለና እግዚኣብሔር ሆይ። ተመስገን። ክብሪ ነቲ ዓቢ ስምካ ይኹን። ሃሌሉያ። ንልብና እግዚኣብሔር ኣምላኽ ይተንክፍ፣ ንውሽጥና ተንክፍ እግዚኣብሔር። ሃሌሉያ። ሃሌሉያ። ተመስገን መንፈስ ቅዱስ። ተመስገን፣ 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 ኢየሱስ። ተመስገን፣ ተመስገን፣ ተመስገን። ኣሕዋተይ፣ ኣብ ህይወትና ከነመስግነሉ ዘይገብረና ኩነታት መሊኡ ኣሎ፣ መሊኡ ኣሎ። I'm 100% sure። ኣነ ኣብ ህይወተይ ከመስግነሉ ዘይገብረኒ ነገር ብዙሕ ኣሎ። ሃሌሉያ። ኪንዮ እዩ ግን እግዚኣብሔር። ኪንዮ እቲ ኣብ ከባቢና ዘሎ፣ ኣብ ዙርያና ዘሎ እዩ። ኪንዮ እዩ እግዚኣብሔር። ሃሌሉያ። እግዚኣብሔር ክምስገን ይግብኦ እዩ። ኣነ ዝሓስበልኩም ሓሳብ፣ እዚ ሓሳብ ደሓን እምበር ናይ ክፉእ ኣይኮነን ኢሉ እግዚኣብሔር። ከም ቃሉ እዩ ድማ እግዚኣብሔር። ሃሌሉያ። ካብ ካብ ኩነታትና ንሱ ይዓቢ። ካብ ነገራትና ንሱ ይዓቢ። ካብቲ ዝኸበበና ንሱ ይዓቢ። ሃሌሉያ። ካብቲ ንሓልፎ ዘለና ንሱ ይዓቢ። ዓብዩ እግዚኣብሔር፣ ዓብዩ እግዚኣብሔር። ተመስገን። ሃሌሉያ። ይግብኦ ምስጋና፣ ይግብኦ ኣምልኾ፣ ይግብኦ ስግደት፣ ይግብኦ ዕልልታ። እግዚኣብሔር ዓብዩ ኣሕዋተይ፣ እግዚኣብሔር ዓብዩ፣ እግዚኣብሔር ዓብዩ። ነገራትኩም ኣውጅሉ፣ እግዚኣብሔር ዓብዩ። ንኹነታትኩም ኣውጅሉ፣ እግዚኣብሔር ዓብዩ። ሃሌሉያ። ንሱ ይዓቢ። ልብን ኩላሊትን ዝምርምር፣ ኣካይዳና ዝፈልጥ፣ ድኻምና ዝፈልጥ፣ ብርታዐና ዝፈልጥ። ሃሌሉያ። እንተወደቕና ዘትንስኣና፣ እንተደኸምና ዘበርትዓና። ሃሌሉያ። ንሱ ኣብዚ ኣሎ። ንሱ ኣብ ሰዓቱ ኣብዚ ኣሎ ክድግፍ። ንሱ ኣብዚ ኣሎ ንድምፅና ክሰምዕ። ሃሌሉያ። ሰይ ስምካ ይባረኽ እግዚኣብሔር ሆይ። ስለ ዘለኻ ኣብዚ ተመስገን። ስለ ዘለኻ ኣብዚ ተመስገን። ንዓኻ ነገራትና ቀሊል እዩ እግዚኣብሔር። ንእግዚኣብሔር ቀሊል እዩ ኣሕዋተይ። እቲ ንዓና ዝኸበደና ንእግዚኣብሔር ቀሊል እዩ። ብልብኹም ጥራይ ደለይዎ፣ ከምቲ ቃሉ ዝብሎ፣ በቃ ከምቲ ቃሉ ኢልና ዘሎ። እንተ ደለኻዮስ ክትረኽቦ ኢኻ። በቃ ኢሉ ቃሉ። ሃሌሉያ። ድለይዎ፣ እግዚኣብሔር ኣብዚ ኣሎ። ካብ ልብኹም ድለይዎ። ደልየካ ኣለኹ እግዚኣብሔር ኣብዚ ነገር እዚ። ደልየካ ኣለኹ ኣብዚ ጉዳይ እዚ በልዎ። ንሱ ኣሎ፣ ሰብ ኣይኮነን። ንሱ ሰብ ኣይኮነን። ሃሌሉያ። ንሱ ንሕቶታትና ይምልስ እዩ። ንሱ ንድምፅና ይብህጎ፣ ጽን ይብሎ። ሃሌሉያ። ድምፅኹም ኣስምዕዎ። ድምፅኹም፣ እቲ ጥዑም ድምፅኹም፣ ጥዑም ድምፅኹም እኮ እዩ ዝብሎ እግዚኣብሔር። ሃሌሉያ። ስምካ ይባረኽ እግዚኣብሔር ሆይ። ንድምፅና ስለ ትብህጎ ተመስገን። ነመስግነካ ኣለና። እዚ ቦታ ብህላውነትካ ስለ ዝመልአ የመስግነካ ኣለኹ። ብናትካ ክብሪ ስለ ዝመልአ ተመስገን። ሕቶ ነፍሲ ወከፍ ሰብ ስለ ትምልስ እግዚኣብሔር ሆይ ተመስገን። ንነፍሲ ወከፍ ስለ ትትንክፍ እግዚኣብሔር የመስግነካ ኣለኹ። ስምካ ልዕል ይበል። ክብሪ፣ ኣምልኾ፣ ስግደት፣ ስብሓት ኩሉ ተጠቕሊሉ ንዓኻ ይኹን። ተመስገን። ሃሌሉያ። ሃሌሉያ፣ መንፈስ ቅዱስ ኣብዚ ኣሎ። ሃሌሉያ፣ እግዚኣብሔር ምሳና ኣሎ። ኣሜን። ኣማኑኤል ምሳና ኣሎ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። I love you, Lord. ምክንያቱ አንተ ነህ። ሃሌሉያ። ነቲ ዘድሓነና፣ ነቲ ህይወት ዝሃበና፣ ነቲ መስዋእቲ ዝኸፈለና። ሃሌሉያ። ምንም ተልና ወላ ኣይኣኽሎን እዩ ንዕኡ። No matter what we do, what we say, it's not enough. ሃሌሉያ። ክብሪ ንኣምላኽ ይኹን፣ የሱስ ጎይታ እዩ። በዚ ኣብ ማእኸልና ዘሎ መንፈስ ኮይና ደጊምና ኣብ ጸሎት መንፈስ ክንቅጽል ኢና። እግዚኣብሔር ይባረኽ። ከምቲ ኩሉ ግዜ ሰንበት ንገብሮ፣ ስለቲ ንፈትዎ ህዝቢ፣ ስለታ ንፈትዋ ምድሪ ድማ ክንጽሊ ኢና። ሕጂ እግዚኣብሔር ይባረኽ። እስኪ ከይተሓለልና፣ እቲ ንሕና ንገብሮ ኩሉ ናይ እምነት ስራሕ እዩ። ጎይታ ይባረኽ። ጸሎትና ኣብ ቅድሚ እግዚኣብሔር ከም ዝስማዕ እናኣመና፣ ኣእዳውና የማናይ ኢድና ሓፍ ኣቢልና ስለ ኤርትራ ድማ ንጸሊ። ሕጂ እግዚኣብሔር ይመስገን። ሃሌሉያ። ናይ እግዚኣብሔር መንፈስ ኣብ ምድርና እቲ ንኤርትራ ዘለዎ ምኽርን ሓሳባትን ክፍጸም ምእንታን ድማ ጸልዩ ብሩኻት ኣሕዋተይ። ሃሌሉያ። ኣምላኽ ኣብ ዙፋን እዩ። ኣምላኽ ኣብ ቦት እዩ። ኣምላኽ ዝገብር ኣምላኽ እዩ። ሃሌሉያ። ብእምነት ኮይና ኣብ ቅድሚ እግዚኣብሔር ንጸሊ። ሃሌሉያ። ቅዱስ እግዚኣብሔር ዘለዓለማዊ ኣምላኽና፣ ብጎይታ ብየሱስ ስም ነመስግነካ ኣሎና። ጎይታ፣ በዛ መዓልቲ እዚኣ ድማ ኣብ ቅድሜኻ ክንከውን፣ ብህልውናኻ ክንጸግብ፣ ብመንፈስካ ክንርስርስ ካባኻ ስለ ዝኾነልና ጎይታ ነመስግነካ ኣሎና። እግዚኣብሔር ዘለዓለማዊ ኣምላኽ፣ ሕጂ ድማ ንጽሊ ኣሎና፣ ስለ ህዝብናን ሃገርናን ንጽሊ። ንህዝብናን ሃገርናን ጽቡቕ መደብ ስለ ዘለካ ንባርኸካ ኣሎና። ኣብ ኤርትራ ጽቡቕ ኮይኑ ስለ ንርኢ፣ እቲ ናትካ ምኽሪ፣ እቲ ናትካ ሓሳብ፣ እቲ ናትካ ንኤርትራ ዘለካ መደብ ጎይታ፣ ብዛዕባ ኤርትራ ዝተዛረብካዮ ኩሉ ጽቡቕ ነገር ኮይኑ ስጋ ለቢሱ ስለ ንርኢ ነመስግነካ ኣሎና። ኣብታ ምድሪ እቲኣ ወንጌል ብሓይሊ እግዚኣብሔር ኣቦይ ንቕድሚት ክብል ከሎ፣ ኣቦታትናን ኣዴታትናን መንእሰያትናን ጎራዙትናን ቆልዑትናን ኩሎም እግዚኣብሔር ሃዲኦም ወንጌል ሰሚዖም ናብ ምድሓን መጺኦም። እግዚኣብሔር ኣቦየ፣ ብሰላም እግዚኣብሔር ክነብሩ ንርእየሉ ግዜ እስኻ ብናትካ ግዜ ስለ ትገብር ነመስግነካ ኣለና። ክብሪ ንህበካ ኣለና። ኣብታ ምድሪ ዝሰርሕ ኩሉ ጠንቆላዊ ሓሳብ ብየሱስ ስም ዝፈረሰ ይኾነ። ኣጋንንታዊ መደብ ኩሉ ድዋዕዋዕ ክብል ንጽሊ ኣለና። በኢየሱስ ስም ሰማያት ኤርትራ ይጽረ እንብል ኣለና። መናፍስታዊ ዓለም ብምሉእ፣ ኣጋንንታዊ ዓለም ብምሉእ ብየሱስ ስም ዝተወቕዐ ይኹን ንብል ኣለና። ዝተወግአ ይኹን ንብል ኣለና። ሰማያት ኤርትራ ይጽረ ንብል ኣለና። ብየሱስ ስም ሰማያት ኤርትራ ዝጸረየ ይኹን ንብል ኣለና። ኣብቲ ከባቢ ኢስት ኣፍሪካ ጎይታ፣ ኣብ ኢትዮጵያ፣ ኣብ ጅቡቲ፣ ኣብ ሱዳን፣ ኣብ ሶማልያ፣ ዩጋንዳ፣ ኬንያ ጎይታ፣ ብየሱስ ስም ሓድሽ ኣየር ይንፈስ ንብል ኣለና። ናይ ወንጌል ኣየር ይንፈስ ንብል ኣለና። ሰማያት ዘጽሪ ናይ ወንጌል ሓይሊ ይንፈስ ንብል ኣለና። እግዚኣብሔር ነቲ ዞባቲ ዕረፍቲ ሂብካዮ ስለ ንርኢ ነመስግነካ። ክብሪ ኩሉ ድማ ንዓኻ ይኹን ብሽም የሱስ። ኣሜን፣ ኣሜን። ዝኣምን ሰብ ብድሙቕ ጣቕዒትን ዕልልታን ንጎይታ ክብሪ ይሃብ። ሃሌሉያ። እወ፣ እግዚኣብሔር ናትና ታሪኽ፣ ናይ ህዝብና ታሪኽ ከምዚ ኢሉ ኣይክውዳእን። እግዚኣብሔር ይመስገን። ከምተን ንኹለን ሃገራት ዘኪሩ እግዚኣብሔር ጽቡቕ ዝገበረለን፣ ኤርትራ ኸኣ ጽቡቓ ኣብ ቅድሚኣ እዩ። ጎይታ ይባረኽ። ኣሜን ዶ? ብህዝብና ክንዓርፍ ኢና። እግዚኣብሔር ብዝገብሮ ዘበለ ኩሉ ከምዚ ሕጂ ተጨኒቕና ነእውዮ ዘለና ዘይኮነስ፣ ብሓጎስ ከኣ ከንብዓና እዩ ሓደ መዓልቲ። እግዚኣብሔር ይባረኽ። እረ ኣሜን ንበል። ዝኣምን ሰብ ብዕልልታ እምበር ንእግዚኣብሔር ክብሪ ይሃቦ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ይኽእል እዩ። ምኽንያቱ እግዚኣብሔር ብዛዕባ ኤርትራ ተዛሪቡ ኣሎ። ብዛዕባ ኢየሩሳሌም ሓደ ግዜ ተዛሪቡ፣ እተን 70 ዓመት ምስ መልኣ፣ እቲ ብዛዕባኹም ተዛረብክዎ ጽቡቕ ቃላተይ ዝፍጽመለን መዓልታት ክመጻ እየን ኢሉ እግዚኣብሔር። ልክዕ ዝበሎ ድማ ከምኡ ገይሩ እግዚኣብሔር ንኤርትራ ተዛረቦ ጽቡቕ ዘረባ ኣሎ። እሰን ዝፍጸምለን መዓልታት ድማ ርሑቓት ኣይኮናን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እዚ ጵንኤል ቤተክርስትያን ይበሃል። እንኳዕ ብደሓን ብሰላም መጻኹም። ሎማዓንቲ ንመጀመርታ ግዜ ኣብ ማእኸልና ምሳና ክትሓብሩ ዝመጻኹም እንተ ደኣ ኣለኹም፣ ኣብ ዘለኹምዎ ንምልክት ኣእዳውኩም ኣርእዩኒ። ነጋይስ ዝግባእ ሰላምታ ከነቕርበልኩም ምእንቲ እግዚኣብሔር ይመስገን። እዚ ልማድ እዚ ኣብ ማሕበርና ኣለና። ስለዚ ካብ ዝመጻኹሞ ኣእዳውኩም ክርኢ እሞ ሰላም ክንብል ኢና። ኦኬ፣ መን ክብል? ሽምካን ካበይ ከም ዝመጻኻን። ሜሪላንድ። ካሕሳይ ካብ ሜሪላንድ። ካሕሳይ ካብ ሜሪላንድ። እንኳዕ ደሓን መጻኻ ካሕሳይ። ይርጋለም ካብ ኣዲስ ኣበባ። ይርጋለም ካብ ኣዲስ ኣበባ። ይርጋለም ካብ ኣዲስ ኣበባ። ይርጋለም እንኳዕ ደሓን መጻኺ፣ ጎይታ ይባረኽኪ። ሳሌም ካብ ኣዲስ ኣበባ። ሳሌም ካብ ኣዲስ ኣበባ። Thank you ሳሌም። ገሊላ ካብ ኣዲስ ኣበባ። ደሊና። እዚኦም ስድራ ቤት ከይኮኑ ኣይተርፉን እዮም። ጎይታ ይባረኩም። እንኳዕ ደሓን መጻኹም። ሓወይ መን ክብል? ኣራራት። ኣራራት ካብ ኣዲስ ኣበባ። ኣራራት ካበይ? ኣራራት ኣዲስ ኣበባ። ካብ ኣዲስ ኣበባ። ኣራራት ካብ ኣዲስ ኣበባ። እንኳዕ ደሓን መጻኻ ኣራራት ድማ። ኣብዚኣ ኢደ ኣልዒሎም ኣለዉ፣ ተሂብካዮም። ምዕባለ ካብ ኣውስትራልያ። ምዕባለ ካብ ኣውስትራልያ። ራህዋ ካብ ኣውስትራልያ። ራህዋ ካብ ኣውስትራልያ። ራህዋ ንዓይ ብስጋ ሓፍተያ፣ ምዕባይ ሓፍተያ፣ ካብ ኣውስትራልያ all the way መጽያ። ጎይታ ይባርክ። እንኳዕ ደሓን መጻኽ ራህዋ፣ ምስ በዓል ቤታ ምዕባለ ማለት እዩ። መን ክብል ሓፍተይ? ራሄል ካብ ኣዲስ ኣበባ። ራሄል ካብ ኣዲስ ኣበባ። Thank you ራሄላ። ካልኦት ኣጆኹም ኣይትሕፈሩ። እዚ ቤት ጎይታ እዩ፣ ቤት ሓርነት እዩ። ዌልካም ጥራይ ኢና ክንብለኩም። ጎይታ ይመስገን። ስለዚ ብድጋሜ እንኳዕ ደሓን መጻኹም። እቶም ተጋይሽኩም ዝመጻኹም ክሳዕ ትምለሱ ቤትና ንኣገልግሎት ክፉት እዩ፣ ኩሉ ግዜ ዌልካም። እቶም ኣብዚ ክትነብሩ ሙቭ ዝገበርኩም ካብ ኣዲስ ኣበባ፣ ካብ ኣፍሪቃ ድማ እዚ ቤት ኣቦኹም እዩ፣ ክፉት እዩ ኤኒታይም ንዓኹም። ኣነ ጌሹ ንዝመጸ ሰብ ኩሉ ግዜ ዝብሎ እንታይ እዩ? ሲምፕሊ ከም ካብ ሳሎን ናብ መደቀሲ ከም ምምጻእ እምበር ካብ ቤት ኣቦኻ ናብ ቤት ኣቦኻ ኢኻ መጺኻ። ጎይታ ይባረኽ። ኣሜን ዶ? ስለዚ ምግያሽ ኣየድልን እዩ። ኣብ ቤት ኣቦና ኢና ዘለና። ክብሪ ንኣምላኽ ይኹን። ዘለና መተንባህታታት ክዛረብ እግዚኣብሔር ይመስገን። ኩሉ ግዜ ሰሙናዊ መተንባህታትና ከምቲ ዘለዎ እዩ ዘሎ። ሰሉስ ንግሆ ሰዓት 5:30 ዝጅምር ክሳብ ሰዓት 6:30 ድማ ዝጸንሕ ንሓደ ሰዓት ናይ ዙም ናይ ጸሎት ግዜ ኣለና። እዚ ክፉት እዩ ንኩላትና። ስለዚ ዙምና ከፊትና ኩላትና ንጠቀም ኢና። ረቡዕ ከምቲ ኩሉ ግዜ ሰዓት 6:30 ናይ ወንጌል ቲም ኣብዛ መጺኦም ጸልዮም ናብዛ ከተማ ከይዶም ድማ ወንጌል ይምስክሩ እዮም። ስለዚ ንኩላትና እቲ ደገ ክፉት እዩ፣ ምስኦም ኮይና ወንጌል ንመስክር ማለት እዩ። ከምኡ እውን ዓርቢ ንደቅና ካብ 13 ዓመት ንላዕሊ ዘለዉ ናይ እንግሊዝኛ ሰርቪስ ኣለዎም። ስለዚ ኩላትና ወለዲ ዘበልና ነዞም ደቅና ራይድ ብምሃብ ነገልግሎም። ንዕኦም ዝተዳለወ መኣዲ ጎይታ ስለ ዘሎ ኩላትና ነምጽኣዮም ኢና። ቀዳም ከምዚ ኩሉ ግዜ ንካፈሎ ማለት እዩ። እቲ ቀንዲ ናይ ቤተክርስትያንና ናይ ጸሎት ግዜ ካብ ሰዓት 5 ክሳብ ሰዓት 8 ዝጸንሕ ናይ ጸሎትን ናይ ቃል ኣምላኽ ግዜ ኣለና። ሓደራኹም ኣብዚ ኩላትና ዕዱማት ኢና። መጺና ንጠቀም፣ መጺና መንፈስ ንምላእ። ገጽ ጎይታ ስለ ህይወትናን ሃገርናን ህዝብናን ስለ ቤተክርስትያንናን ስለ ደቅና ስለ ኩሉ ንጽልየሉ ግዜ እዩ። You are welcome ማለት እዩ። ጎይታ ይባረኽ። ሰንበት ሰለስተ እብረ ኣለና። ከምዚ ትርእይዎ ማለት እዩ። ሰዓት 9 ጀሚሩ 11 ዝውድእ፣ ካልኣይ እብረ ድማ 11:30 ጀሚሩ ክሳብ ሰዓት 1:30 ዝጸንሕ፣ ሰዓት 5 እውን 5 ጀሚሩ ናይ ምሸት ንመንእሰያት ዘተኮረ ናይ መንእሰያት ኣሎና። ስለዚ ሓንቲ ነገር ከም ቤተክርስትያን ንነግረኩም፣ ንሕና ብግዜና ንጅምር ቸርችና። ኣብ ግዜና ተጀሚሩ ኣሎ ኩሉ ግዜ ኣገልግሎትና። ስለዚ ግዜ ኣኽቢርኩም ክትመጹ ብፍቕሪ ጎይታ እዚ ክንላቦ ንደሊ ማለት እዩ። ኣብ ኩሉ ቦታታት ናይ መጽናዕቲ መጽሓፍ ቅዱስ ግዜ ኣሎና። Weekdays, weekends, morning and evenings ኣሎና። ስለዚ ኩልኻትኩም ኣብ ጥዕመኩም ድማ ኣብዚ ተኸቲትኩም ከተገልግሉ ንደሊ። ደቂ ኣንስትዮ ኩሉ ግዜ ዓርቢ ሰዓት 5:30 ክሳብ 6:30 ብዙም ይጽልያን። እተን ክሳብ ሕጂ ዘይሓበርክን the gate is open። መጺኽን ጸልያ፣ ጎይታ ይባርኽክን። ስለዚ ደቂ ኣንስትዮ ክጽልያ እዩ ዘለወን። ስለዚ መጺኽን ጸልያ። ስኽን ክጽልያ ከለኽን ዘይነቓነቕ ነገር የለን። ጎይታ ይመስገን። ኣሜን ዶ? ክብሪ ንኣምላኽ ይኹን። እዚ እንተ ደኣ ኢለ ናብቲ ፍልይ ዝበለ መተንባህታትና ናብኡ ክመጽእ፣ ቅድሚ ናብኡ ምስጋረይ ናይ ምኽሪ ኣገልግሎት ከም ዘለና ኩልኹም ትፈልጡ ኢኹም። ናይ ምኽሪ ኣገልግሎት ኩሉ ግዜ ሰሉስ ካብ ሰዓት 10 ንግሆ ምኽሪ ትደልዩ ናብ ኣገልጋሊ ቴድሮስ ብምድዋል መጺኹም ምኽሪ ክትረኽቡ ትኽእሉ ኢኹም። እዛ ሰሙን እዚኣ ኣገልጋሊ ቴድሮስ ንዕረፍቲ ምስ ሰሎሙን የለውን፣ ኣብ ዕረፍቲ እዮም ዘለዉ። ስለዚ ደዊልኩም ክትረኽብዎም ኣይትኽእሉን ኢኹም። ሰሉስ ዝደሊ ምኽሪ እንተ ደኣ ኣሎ ግን ናብ ፓስተር ሙሴ ወይ ናባይ ብምድዋል ክትረኽቡና ትኽእሉ ኢኹም። ናይ ምሸት እውን ሰዓት 6 ክሳብ 8 ኦፊስ ክፉት እዩ። ፓስተር ሙሴ ደዊልኩም ክትረኽብዎ ትኽእሉ ኢኹም። ናይ ጸሎት ደገፍ ዝደሊ ትብሉ እንተ ደኣ ኮንኩም ድማ ሓሙስ ንግሆ ሰዓት 10 ንፓስተር ዮናስ ብምድዋል እቲ ኣገልግሎት ጸሎት ርኸቡ። ምሸት ድማ ጥዕመኒ ትብሉ ንኣገልጋሊ ኣብርሃም ገብረ ብምርካብ እቲ ኣገልግሎት ርኸብዎ። ስለዚ እዛ ብሮሸር እዚኣ ኩሉ ተጻሒፉ ስለ ዘሎ ኣብዚኣ ክንረክብ ንኽእል ኢና። ዝሓለፈ ግዜ እዛ ቦርሳ እዚኣ፣ እዛ ፕላስቲክ ቦርሳ እዚኣ ንኹላትና ተዓዲላ ነይራ። ሎሚ እታ ኣሳይመንት ሰሪሕኩማ ዝመጽኹም ሰባት ተደኣ ኣለኹም ጽቡቕ፣ ወይ ከዓ ዘይወሰድኩም ሰባት ተደኣ ኣለኹም ሎማዓንቲ ክትወስድዋ ብፍቕሪ ጎይታ ንላበወኩም። እሱ ድማ እንታይ እቲ ዕላማኣ? ንማስተር ሲድ እዚ ሰሙን እዚ እንታይ ክንገብር ኢና? ማስተር ሲድ ናይ ሆምለስ ሰባት ዘገልግሉ ኦርጋናይዜሽን እዮም። ስለዚ ንዕኦም ናይ ሓገዝ ዶኔሽን ከነበርክት ኢና። ስለዚ ሸውዓተ ነገራት ኣብዚኣ ተመዝጊበን ኣለዋ፣ እንታይ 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 ዶኔት ከም ትገብሩ ማለት እዩ። ስለዚ እዚኣ ውሰድዋ፣ እታ ዶኔሽን ኩላ መሊእኹማ፣ ኔክስት ሰንበት ናይ መወዳእታ እያ፣ ሒዝኩማ ምጹ፣ ንዕኦም ዶኔት ክንገብር ኢና ማለት እዩ። ብ13 ነሓሰ ድማ ንዕኦም ድራር ከነዳሉ ኢና ማለት እዩ። ስለዚ ኣብቲ ናይ ድራር ግዜ ነቲ ድራር ዝኸውን ኮንትሪቢሽን ክህብ እኽእል እየ፣ እደሊ እየ ትብሉ ሰባት ተደኣ ኣለኹም፣ ሎማዓንቲ ኣብታ ቡስጣ ገንዘብ እቲኹም ኣብኣ እዚኣ ናይ ማስተር ሲድ እያ ኢልኩም ጸሓፉላ፣ ብኸምኡ ክንቅበለኩም ምእንታን። ምኽንያቱ ዝሓለፈ ግዜ ኣብ ቫይበር ኣነ ነዚ ድራርሲ ክህብ ደልየ፣ ከዋጽእ ደልየ፣ ከመይ ከም ዝህብ ግን ኣይፈልጥን እየ፣ 200 ዶላር ክህብ ደልየ ኣለኹ ዝኾነ ሰብ ከምኡ ጽሒፉ ነይሩ። ሕጂ ከምኡ ከይከውን ምእንቲ ኣብታ ፖስጣ ትወሃበና ኣብኣ እቲ ዕላማ ንምንታይ ምዃኑ ገሊጽና ክንህብ ንኽእል ኢና ማለት እዩ። 10 ሰባት ቮለንቲር እዮም ዘድልዩ ኣብዚ ቦታ እዚ፣ ኣብዚ ናይ ድራር ግዜ ነዞም ሆምለስ ድራር ክንገብረሎም ከለና። ስለዚ ንደቅኹም ኣተባብዕዎም ኣብዚ ቮለንቲር ክገብሩ። ንሕና ሞር ብደቅና ክኸውን ኢና ንደልዮ እቲ ዕዮ ማለት እዩ። ክልተ ሰለስተ ጥራይ ዝሕግዝዎም ዓበይቲ ሰባት ጌርና፣ the rest እቶም ደቅና ክገብርዎ ንደሊ። ስለዚ ደቅና ተባብዕዎም። ሒደት ቁጽሪ 10 first come first serve እዩ። ስለዚ ዝተመዝገቡ ንዖም ሒዝና እቲ ድራር ከነዳልው ኢና ማለት እዩ። ናይ ወንጌል ኣብዛ ከተማ እዚኣ ምብጻሕ ማለት ክሳብ ሰፕተምበር ዘሎ ግዜ ናይ ወንጌል ኮንፈረንስ ኣለና ኣብ ሰፕተምበር። ክሳብ ሽዑ ግና ወንጌል ኣብዛ ከተማ ምብጻሕ ኩላትና ዝሓለፈ ሰሙን ኣነ ጌሸ ከለኹ ከመይ ከም ዝነጠፍኩም ሰሚዐ ኣለኹ ማለት እዩ። እሱ ነዛ ትመጽእ ዘላ ሰንበት ክንቅጽሎ ኢና ብክልተ መንገዲ ማለት እዩ። እቲ ሓደ መንገዲ ከም ናይ ሌዊ እንታይ ብምግባር እዩ? ሌዊ እንታይ ገይሩ? ጎይታ ምስ ጸውዖ ካብቲ በሪ ተጎ ጸዊዑ ናቱ ሰዓቢ ምስ ገበሮ ንብዙሓት ተገውቲ ኣብ ቤቱ መኣዲ ኣዳልዩ በታ ኔክስት ደይ ንጎይታ እንታይ ገይርዎ? ጸዊዑ ዓዲምዎ። ጎይታ ከዓ ንወንጌል ነጊሩ ማለት እዩ። ሕጂ ኣብ ገዛኹም ዘይደሓነ ሰብ ተደኣ ኣሎ፣ ኣብ ጎረቤትኩም ዘይደሓነ መሓዛኹም ፍሬንድኹም ተደኣ ኣሎ፣ ናብ ገዛኹም ናይ ሻሂ ናይ ኮፊ ግዜ ግበሩሎም እሞ ንዓና ሓብሩና፣ ከምዛ መዓልቲ ሰዓት ክንዚ ሰብ ቆጺርና ኣለና በሉና። ንሕና ድማ ካብ ቤተክርስትያን ዝተመደበ ሰብ ናብቲ ቤት ክንልእኸልኩም ኢና፣ ወንጌል ዘስምዕ ማለት እዩ። እግዚኣብሔር ይመስገን። በዚ ከምዚ ወንጌል ክንነግር ኢና። እቲ ካልኣይ ድማ በብኽልተ በብሰለስተ ብምዃን ናብዚ ከተማ እዚ ፋሕ ብምባል ድማ ወንጌል ክንነግር ኢና። ስለዚ ረቡዕን ሓሙስን፣ ጽባሕ ረቡዕ ጽባሕ ሓሙስ ንግሆ ዝጥዕመኩም ሰዓት 10 ኣብዚ ክንራኸብ ኢና። ምሸት ዝጥዕመኩም ሰዓት 6 ክንራኸብ ኢና። ተታሒዝና ድማ ናብዚ ከተማ ወፂና ወንጌል መንግስቲ ኣምላኽ ነብፅሕ ኢና ማለት እዩ። ካልእ ዘለኒ መተንባህታ ቫኬሽናል ባይብል ስኩል ዝሓለፈ ግዜ ደቅኹም ከተመዝግቡ ኣብታ ሊንክ ሰዲድናልኩም ነርና። ደቅኹም ዘመዝገብኩም ጽባሕ እዩ ዝጅምር። ጽባሕ ሰዓት 9:30 ምስ ኮነ ደቅኹም ኣብዚ ድሮፕ ግበርዎም ኢኹም። ሰዓት 2:30 ምስ ኮነ ድማ ካብዚ ትወስድዎም ማለት። ስለዚ ንሰሙን ዝቕጽል ናይ ቫኬሽናል ባይብል ስኩል ንደቅኹም ካምፒንግ ኣብዚ ክህልዎም እዩ ማለት እዩ። ክሰድዎም ከለኹም ንደቅኹም ክልተ ነገር ካባኹም ንጽበ። ቀዳማይ መጽሓፍ ቅዱሶም ሒዞም ክመጹ ግበርዎም። ካልኣይ ድማ ምስሖምን ማዮምን ኣስነቕዎም፣ ምስኦም ስደድዎም ኢኹም። ስለዚ ምሳሕ ኣብዚ ኣይዳለወሎምን እዩ፣ ምሳሕ ካብኦም እዩ። ስለዚ ምሳሕ ፓክ ጌርኩም ምስ ማይ ድማ ስደድዎም ኢኹም። ናይ መወዳእታ ዘላትኒ ጽባሕ ሰንበት ናይ ድራር ጎይታ ግዜ ክህልወና እዩ። ኩላትና ንዑ ሓሲብና ተዳሊና ጸሊና ንምጻእ። ድራር ጎይታ ኣብዚ ብሓንሳብ ክንካፈል ኢና ማለት እዩ። ጎይታ የሱስ ይባርኽኩም። ናይ መወዳእታ ዘን ሰለስተ መጽሓፍቲ ኣለዋኒ ብትግርኛ ዝተተርጎማ እየን። ህይወትካ ምዘን ትብል ብዌስሊ ኤል ድወል ዝተጻሕፈ እዩ። ትርጉም ድማ ሓውና ስሙ ብትርጉም ንፍታሌም ዳንኤል ዝበሃል ተርጊሞን ኣሎ። ዘን ሰለስተ መጽሓፍቲ ንክርስቶስ ተሰቐልኩ ዝብል፣ ብየሱስ ዝተጸለሉ ዝብል ሰለስተ መጽሓፍቲ ኣገደስቲ መጽሓፍቲ እዮም። ካልኦት እውን ኣለውና፣ ኣብ ድሕሪት ክንረኽቦም ንኽእል ኢና። ስለዚ ናይ ምንባብ ካልቸር እናጥረና ፍልጠት ንኹላትና ስለ ዘድልየና እግዚኣብሔር ይመስገን እንዳንበብና ንቐጽል ኢና። ኣምላኽ ይባርኩም። ሕጂ ምስ ገዛእ ኮይና ስለ ሞባእን ዕሽርን ክንጽሊ ኢና። እግዚኣብሔር ይመስገን። ርእስና ኣድኒድና ንጸሊ። ዘላለማዊ ዝኾንካ እግዚኣብሔር ኣቦ ነመስግነካ፣ ንባርኸካ፣ ስለ ኩሉ ምሕረትካ፣ ስለ ኩሉ ለውሃትካ ተመስገን። ከምዚ ኢልና ክንእከብ እውን ንስኻ ስለ ዝገበርካ ደጊመ የመስግነካ። እግዚኣብሔር ኣቦ ስለቲ ዝዋጻእ ዕሽርን መባእን እውን ክብሪ ንበካ። ኩሉ ንዕዮ ቤትካ ክውዕል ምስትውዓልን ጥበብን ክትህብ እጸሊ። ስለ ኩሉ ተመስገን። ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ዝበለጸ ሓበሬታ ማለት እዩ። ጎይታ ይባርኩም። እሺ፣ እግዚኣብሔር ይመስገን። ከመይ ጸኒሕኩም? ከመይ ጸኒሕኩም? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ከምቲ ብዙሕ ግዜ ዝብለኩም ኣብ ናይ ቀዳመይቲ ቤተ ክርስቲያን ሓንቲ ልማድ ነይራቶም። ክእከቡ ከለዉ እንታይ ይብሉ መስለኩም? ነቲ ኣብ ጥቕኦም ዘሎ ሰብ ሰላምታ የመሓላልፉ። እስኪ ብድድ ኢልና ከመይ ኣለኻ ኣይንብሎን ኢና? ሰላም ንዓኻ ይኹን ክንብሎ ኢና። ሰላም ይኹን ንኡ፣ ሰላም ይኹን ንሓፍትና፣ ሰላም ይኹን ንሓውና። እግዚኣብሔር ይባረኽ። ሰላም ንዓኻ ይኹን፣ ሰላም ንዓኺ ይኹን ኢልኩም ንሓደ ሰለስተ ሰብ ሰላም በሉ እሞ እግዚኣብሔር ይባርኩም። ኮፍ ትብሉ። እግዚኣብሔር ይመስገን። እሺ፣ ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። እግዚኣብሔር ይባረኽ። ክንቅጽል ኢና ናብ ቃል እግዚኣብሔር። እግዚኣብሔር ይመስገን። ኣብ ዓመት ሓደ ግዜ፣ ኩሉ ግዜ ኣብ ቤተሰብ ዘተኮረ ወርክሾፕ ንገብር ኢና። ኣብዚ ዓመት እዚ ድማ ኣብዚ ዊኬንድ ዝኸውን ኣሎ፣ ካብ ዓርቢ ጀሚሩ ንደቅና ምስ ወለዲ፣ ትማሊ ቀዳም ድማ ንኹላትና፣ መብዛሕትኹም እኳ ኣብዚ ዘለኹም ኣይመጻኹምን። ጽቡቕ ግዜ ነይሩና። ኣትሊስት ናብቲ ዩትዩብ ከይድኩም ክትሰምዕዎ ሓደራ ብለኩም። 3 ሰዓትን ፈረቓን ዝኣክል ብዙሕ ትምህርቲ ኢና ተማሂርና። እቲ ብዲስካሽን ዝተገብረ ክትረኽብዎ ኣይትኽእሉን፣ ግን እቲ ናይ 3 ሰዓት ዝኣክል ገገሊኡ ትምህርታት ግን ኣብኡ ትረኽብዎ። ከምዚ ዓይነት ፕሮግራማት ክግበር ከሎ ኢንከሬጅ ኩሉ ግዜ ክንርከብ ኩላትና። ምኽንያቱ ኣብቲ ማሕበረሰብና ለውጢ ዝመጽእ ብኸምኡ እዩ። ብዛዕባ ደቅና ኢና ብዙሕ ተማሂርና። ምናልባት ውሉድ ደይብሉ እውን ውሉድ ናይ ሓዉ፣ ናይ ሓፍቱ፣ ናይ ካዝንስ፣ ገለ ናይ ጎረቤት ኣሎ። ኩላትና ሲ ድሕር ፈሊጥና ንጠቅም ማለት እዩ ኣብ ዙርያና ንዘሎ። እግዚኣብሔር ይመስገን። ስለዚ ክትሰምዑ ሓደራ ብለኩም። ዘገልግለና ዘሎ ሓውና ኣማን ባህታ እዩ። ኣማን ኣብ ሉትራን ቤተ ክርስቲያን ንነዊሕ ዓመታት ዘገልገሉ ኣቦ ፓስተር እዮም ዘለዎ፣ ቀሺ ባህታ ማለት እዩ። ኣብ ክርስትያናዊ ስድራ ቤት ካብ ኣገልገልቲ ቤተሰብ ዝዓበየ እዩ። ኣብዚ ዓዲ ድማ ነዊሕ ዓመት ገይሩ ኣሎ። ብሞይኡ፣ ባይ ፕሮፌሽን፣ ናይ ደንቲስትሪ ቴክኖሎጂስት እዩ። ኣብ ከምኡ እዩ ዝሰርሕ። እግዚኣብሔር ይመስገን። ሕጂ ድማ ብፍላይ ግን ኣብዚ ዓመት እዚ ድማ ካብቲ ስርሑ ፕሮፌሽናል እዩ፣ ብዙሕ ፕሮፌሽን ስለ ዝሰርሕ ጽቡቕ እዩ ዝኽፈሎ። ግን ካብኡ ድማ ቀኒሱስ ብርሃን ሶሳይቲ ዝብል ኣብ ኤድመንተን ድማ መስሪቶም፣ ብፍላይ ድማ ቆልኡት፣ መናእሰያት ኣብ ሶሳይቲ ኣብ ብኩሉ ዓይነት ነገር ሆሊስቲክ ዝኾነ ሚኒስትሪ ይገብር እዩ ዘሎ። ስለዚ ናይ ዩዝ ሜንተር እውን እዩ። ን25 ዓመት ዝኣክል ድማ ብዛዕባ መንእሰያት ዘጽንዐ ሰብ እዩ ኣብ ማእኸልና ዘሎ። እግዚኣብሔር ይመስገን። ስለዚ ብዙሕ ዝጠቅም ነገር ትማሊ ተማሂርና ኢና። ሎሚ እውን ድማ ብቓል ኣምላኽ ዘገልግለና ናይዛ መዓልቲ እዚ ኣገልጋሊና ንሱ እዩ። እግዚኣብሔር ይመስገን። ኣማን፣ thank you for coming። ብጣዕሚ ንፈትወካ፣ ነኽብረካ። እግዚኣብሔር ይባረኽ። ኩላትና ሕጂ ካብ ዘለናዮ ሓንሳእ ብድድ ኢልና ነዚ ናይ ኣምላኽ ሰብ እስኪ ክንቅበሎ ኢና። ላኽባርካ። Thank you for coming ኣማን። ሽም እግዚኣብሔር ተመስገነ ይኹን። ከመይ ኣለኹም ቅዱሳን? ካልጋሪ፣ ኣሜዚንግ። ንእግዚኣብሔር ኣምላኸይ የመስግኖ እየ። ቀደም ቁልዑ ከለና ሓደ መዝሙር ነይሩ ክዝመር ከሎ፣ ክርስትያናት ኣብ ኣዲስ ኣበባ ከለኹ ከምልኹ ብጣዕሚ ዘሕፍረሉ ዘመን ነይሩ። ንእሽተይ ነይረ፣ ማማይ ነይረ። ግን ሓደ መዝሙር ነይሩ፣ "ህዝብን ኣበዛህ፣ የአገሪቱን ድንበር አሰፋ፣ ህዝቢ ኣብዛሕካ፣ የሰናፍጭ ቅንጣት እንኳን ብትዘራ ጌታ በምድር እንድትበዛ አደረጋ" ትብል። ቅድሚ 30 ዓመት፣ ቅድሚ 40 ዓመት ኤርትራውያን ከምዚ ተኣኪብና ነቲ መልክዕ ኣትሕዝቱ ኩሉ ዘይጠፍእ ወንጌል ክሰምዑ ከምዚ ክርኢ፣ ኣይ ኖ፣ ንዓይ ሚራክል እዩ። እግዚኣብሔር ይመስገን። ስለ ወንጌል ሓይሊ ክብሪ እግዚኣብሔር ይውሰዶ። ስለዚ እግዚኣብሔር ኣምላኽና ነመስግኖ። ጠጠው ኢልና ከለና ክንዛረቦ ዝደሊ እንታይ እዩ? ኣነ ኣማን ባህታ እበሃል። ኣብ ኤድመንተን እየ ዝነብር። ምስ በዓል ቤተይ ኣዜብ ሕጂ 29 ዓመት ኢና ጌርና። ወዲ 21፣ 22 ከለኹ እየ ማሪጅ ፕሮፖዝ ዝገበርኩ። ስጋብ ሕጂ ድማ ብሰላም ኣለና። በዚሕና ንነብር ኣለና። እግዚኣብሔር ይመስገን። ድሕሪ 9 ዓመት ድማ ቆልዑ ሂቡና እግዚኣብሔር ኣምላኽና። ናኦሚ ትበሃል ኣላትና፣ ጄኮብ፣ ከምኡ ድማ ዮናታን ትበሃል። ናኦሚ ሕጂ ናብ ራብዓይ ዓመት ትኸይድ ኣላ፣ ኣብ ዩኒቨርሲቲ ትመሃር ኣላ። እግዚኣብሔር ድሕሪ ፈቒዶ ድሕሪ ዓመት ክትውድእ እያ። ከምኡ ድማ ጄኮብ ድማ ወድና ድማ ሕጂ 17 ወዲኡ ላስት ኣኽቢርናሉ፣ ሕጂ ዩኒቨርሲቲ ክመሃር እዩ መስከረም። ዮናታን ዝበሃል ኣሎና፣ እግዚኣብሔር ይመስገን። ከምኡ ድማ ካብኡ ዝበለጸ ግና ሕጂ ብዛዕባይ ኮይነ ክዛረብ ስለ ዘይደሊ ብዛዕባ ጎይታና የሱስ ክርስቶስ ኢና ንዛረብ። እቲ ማእለያ ዘይብሉ ኩሉ ድገብር ፍቕሪ ኣምላኽ ምሳና ስለ ዘሎ። ክሰብኽ ከለኹ ብዙሕ ግዜ ትግርኛ ድሓረ እየ ለሚደዮ። መጀመርታ ተምሃርኮ ቋንቋ ኣምሓርኛ እዩ። በዚ ምኽንያት እዚ ሓንሳብ ሓንሳብ እቲ ትግርኛ ደርጋፍ ክኸውን ይኽእል እዩ፣ ግና ድሓን ጽቡቕ ገይረ ክጸፈ እየ። እግዚኣብሔር መንፈስ ቅዱስ ልሳናት ኣምላኽ ዝኾነ ድማ ኣቅኒዑን ኣስሚሩን ድማ ነቲ ወንጌል ኢየሱስ ድማ ንሓድሕድና ኣብ ውሽጥና ክኣቱ ክገብር እዩ። ደስ የሚላችሁ እንታይ መሰኩም? ደስ የሚል ናይ እግዚኣብሔር ሓይሊ ድማ ኣብ ውሽጥና ኣሎ። ስለዚ ክብሪ ምስጋና ንዕኡ ይብፅሓዮም። ቅድሚ ምጅማረይ ካብ ቁልዕነተይ ጀሚረ ስድራይ ድፈትዎ ናይ ሞራቪያን ክርስትያናት ነይሮም። ቅድሚ 450 ስጋብ 500 ኣብ ኢሮፕ ዝነበሩ ብጣዕሚ ሓያል ክርስትያናት ነይሮም። ወንጌል መንፈስ ቅዱስ ተመልኦም። በዚ ሕጂ ቸኮስሎቫኪያ ዝበሃል ከባቢ እዮም ነይሮም ሞራቪያንስ። ክርስትና ስለ ዝስዕቡ ዝነበሩ ብዙሕ ስደት ነይርዎም። ብሽዑ ዘመን ዝብልዎ ዝነበሩ ኮንፌሽን ስድራይ ይብልዎ ስለ ዝነበሩ፣ ኣነ ድማ ናብ ትግርኛ ተርጉመ ናይ እግዚኣብሔር ቃል ክዛረብ ከለኹ፣ እዚ ብሓባር ኮይና ድማ ክንምስክር፣ ብልበይ ኣመንኩ ብኣፈይ ተዛረብኩ ይብል። ስለዚ ሰይጣን ድማ ከይሕጎስ ኩልና ነዚ ቃል እስከ መጽሓፍ ቅዱስ ድሓስኩም ኩልና ብሓንሳብ ሒዝና ነዚ በስርዓት እናገበርና እናጨደርና፣ በድምጻችን ከፍ እናገበርና ክንእውጆ ኢና። እዚ ናይ እግዚኣብሔር ቃል እዩ። እዚ ሰማይን ምድርን ዝሰርሐ እዩ። ኣብዚ ቃል ጌጋ የለን። ሰማይን ምድርን ክሓልፋ እየን፣ እዚ ቃል ግን ኣይክሓልፍን እዩ። እዚ ቃል ትኸውን ኢኻ ዝበለኒ ክኸውን እየ። እዚ ቃል ክትከውን እየ ዝበለትኒ ክኸውን እየ። ይኣምኖ እየ፣ እድገፎ እየ። ሰራቲ ንዓይ ንቕድሚት ህይወተይ ዝመርሓኒ፣ ኣብ ዘለኽዎ ኩሉ ዝናብየኒ እዩ። ቃል ኣምላኽ እዩ። ውሰድዎ ከም ልብኹም፣ ከም ዝተዛረብኩሞ ይኹነልኩም። ኣብ መንጎኹም ዘሎ እቲ ዝጻረር ክፉእ ዝኾነ ዝቀናቀን ሰይጣንን ኣጋንንት ሓይሉን ነዚ ቃል ስለ ዝሰማዕኩሞን ስለ ዝተዛረብኩሞን ዛሬ የአጋንንትን ኃይል ትረብሻላችሁ። በዚህ ቃል ውስጥ ስህተት የለም፣ ሐቅ እዩ። ይሄ ትሆናለህ ያለኝን ሆናለሁ። ሰማይ መሬት ቢያልፉ አያልፍም። ሰማይ መሬት ያልፉና ይሄ ቃል ግን አብሮት በሰማያት ክርስቶስ ኢየሱስ የእግዚአብሔር ልጅ ንጉሥ የሆነው፣ ታላቅ የሆነው፣ ካህን የሆነው፣ መጀመሪያና መጨረሻ የሌለው ጌታ ኢየሱስ ክርስቶስ ጋር አብሮ የሚቀመጥ ነው። ቃሉ ሓያል እዩ። ከምዚ ቀጠው ኢልና ከለና ክንጽሊ ኢና። እግዚኣብሔር ኣምላኽና ሎሚ በዚ መዓልቲ ድማ ቃልካ ኣብ ውሽጥና ኣትዩ ክሰርሕ፣ ክሰርት፣ እቲ ክኸይድ ዘለዎ ክማሖ ዘለዎ ክማሖ፣ እቲ ክጽፈይ ዘለዎ ክጸፊ ዝኽእል ቃልካ ለኣኽ። ግብሪ ሓይሊ ክፍኣት ሰራዊት ኩሉ ድማ ብስም ኢየሱስ እንቃወሞ ኣለና። አንተ ክፉ ኃይል፣ የሰውን ነፍስ የምትይዝና የምታጣምም የክፋት ኃይል በጌታ በኢየሱስ ስም እንቃወማለን። ንዲያብሎስ ተቃውሞ፣ እሱ ድማ ካባኻትኩም ክሃድም እዩ ተባሂሉ ኣሎ እሞ፣ ብሓባር ኮይና ምስ ኣሕዋተይ ኣሓት ኩልና በኢየሱስ ስም እንቃወመዋለን። ቃልካ ትዛረብ ብስም ኢየሱስ፣ ኣሜን። ኩልና እንቀመጥ። እግዚኣብሔር ኣምላኽና ተመስገነ ይኹን። ሎሚ ድማ በዚ መዓልቲ እዚ ካብ ካልግሪ፣ ኦገስት 4፣ 2024 ኣብዚ ከተማ ድማ ነዚ ቃል ክእውጅ፣ ንስኻትኩም ድማ ኣሕዋተይ ክትሰምዑ፣ ኣነ ድማ ምስክር እዩ ክብል፣ ንስኻትኩም ድማ ምስክር እዩ ኢልኩም ክትኣምኑን ክትጽንዑን ነዚ ቃል ድማ ክንዛረብ ሎሚ ድማ እግዚኣብሔር ስለ ዝሃበና ሽም እግዚኣብሔር ተመስገነ ይኹን። ኣብ ስክሪን ደለዉ ክሕግዙን እዮም። እቲ ነንብቦ ጥቕሲ ከነንብብ ኢና። ቅድሚኡ ሎሚ ናይ ጎይታና ናይ የሱስ ክርስቶስ ህይወት ድማ ኣብ ህይወትና ክዕንብብ፣ ክጭጭብ፣ እንደገና ድማ ተተኺሉስ ክዓቢ ዝገብር እቲ ናይ እግዚኣብሔር ሓይሊ ሎሚ እውን ኣሎ። ቅድሚ 2000 ዓመት ዝተዘርበ ቃል ሕጂ እውን ኣሎ፣ ይሰርሕ ኣሎ። ኣሚንኩም ዲኹም? ቅድም እኮ ኢልኩም ኢኹም፣ ብቃል እኮ ተዛሪብኩም ኢኹም። ሰማይ መሬትን ክሓልፋ እየን፣ እዚአን ኣይክሓልፋን እየን ዲኹም ኢልኩም። ስለዚ እዚ ዘይሓልፍ ቃል ድማ ኣብ ህይወትና ክሰርሕን ዝገብር ናይ እግዚኣብሔር ቃል እሙን እዩ። ቃሉ የታመነ ነው። ኣሜን። እግዚአብሔርን የሚፈልግ ልብ እሱ ደስ ይበለው ይብል። ንእግዚአብሔር ዝደሊ ነፍሲ ሲ ደስ ይበል፣ ተሓጎስ። ደስ ይበልሽ እግዚአብሔርን ስለፈለግሽ፣ ደስ ይበል እግዚአብሔርን ስለፈለግ። እግዚኣብሔር ኣምላኽና ተመስገነ ይኹን። ሎሚ ሕጂ ኣነ ክዛረቦ ዝደሊ እዚ ደስ ዝበለኒ፣ ንእግዚኣብሔር ብጣዕሚ ዘመስግኖ፣ ኣብ ጉባኤ ትግርኛ ብዙሕ ኣየገልግልን እየ። ሓንሳብ ሓንሳብ እዩ፣ ዓመት 2 ዓመት እዩ። እግዚኣብሔር ዕድል ሂቡኒ ድማ እንደገና ቃላተይ ኩሉ ኣቀናቢሩስ ንህዝበይ እጽሊ ነይረ። ገርመኩም፣ ብትግርኛ ክዛረብ፣ ብትግርኛ ክሰብኽ፣ ትግርኛ ከንብቦ ብጣዕሚ ይሸግረኒ እዩ። ግን እግዚኣብሔር መንፈስ ቅዱስ እንዴት አድርጎ እንደሚያቀዳጀው I don't know. I'm happy እግዚኣብሔር መንፈስ ቅዱስ ምሳና ስለ ዘሎ ሽም እግዚኣብሔር ተመስገነ ይኹን። ስክሪን ሰርሕ ድዩ ዘሎ ፓስተር ሞሰስ? ኦኬ፣ ጉድ። ኣብተን ጥቕስታት፣ የስ፣ እዚአን ኣብተን ጥቕሲ ድኸደሉ ሎሚ መምርሒ ዝኾነ ጥቕሲ ሎሚ ናይ ወንጌል ምዕራፍ 15 ኢና ኸነንብብ። ዮሃንስ ወንጌል ምዕራፍ 15 ካብ ፍቕዲ 1 ስጋብ ፍቕዲ፣ ኤግዛክትሊ ፍቕዲ ቁጥር ማለት ነው አይደለም? ያ፣ ዮሃንስ ወንጌል ኢና ኸነንብብ። ዮሃንስ ወንጌል ምዕራፍ 15 ከነንብቦ ኢና። ብጎይታ ስም ከንብቦ እየ። ስጋብ ዝደልዮ ሓንሳብ ይቅርታ፣ ክሕግዘኒ እዩ። ማይክሮፎን ኣሎካ ዶ? ኦኬ። ያ፣ ጉድ። ታንክ ዩ። ወንጌል ዮሃንስ ምዕራፍ 15 ካብ ፍቕዲ 1 ስጋብ 8 ዘሎ ከንብበለዩ፣ ኩሉና ብሓንሳብ ኮይና ጽን እናበልና ክንሰምዕ ኢና። ወንጌል ዮሃንስ 15 ካብ 1። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ኣነ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይኽእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨንፈር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ። ኣኪቦም ናብ ሓዊ ይድርብዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈሬኹም፣ ኣቦይ በዚ ይኸብር፣ ደቂ መዛሙርተይ እውን ክትኮኑ ኢኹም። ኣሜን። እስከ ብሓንሳብ እንበሎ፣ ብዙሕ ፍረ ከተፍርዩ ኢኹም። ኣባይ በዚ ኣቦይ ይኽበር፣ ደቀ መዛሙርተይን ክትኮኑ ኢኹም ይብል። But my title ሎሚ ሕጂ በዚ ቲም ሜሴጀይ ሎሚ እቲ ማእኸል እቲ መሓላልፎ፣ ብጀካይ ሓንቲ እኳ ክትገብሩ ኣይትኽእሉን። እዚ ዝተዛረቦ 2000 years ago ክርስቶስ ኢየሱስ ኣብ መሬት መጺኡ ከሎ፣ መለኮት ኣምላኽ ኮይኑ፣ ኣምላኽ ኮነሱስ መጺኡ ከምዚ ክልተ እግሪ ገይሩ እናኸደ ደቂ ሰብ ክዛረብ ከሎ፣ ምስ ደቂ ሰብ ክዘራረብ ከሎ እተዛረቦ ቃል እዩ። እዚ ቃል ድማ እንታይ ይብል? ጎይታና የሱስ ክርስቶስ ምሳሌ ክህቦም ከሎ፣ ሓንቲ እቲ ጉንዲ ናይ ወይኒ ኣነ እየ ይብል፣ ንስኻትኩም ድማ ጨናፍራት ኢኹም ይብል። ብዘይካይ ክትገብርዎ ትኽእሉ ነገር ዋላ ሓንቲ የሎን። ኢየሱስ ክርስቶስ ኣብዚ ዓለም ዝረአን ዘይረአን ኣብ ኩሉ ኢየሱስ ጌታ ነው። ኣሜን። ነቲ ንሪኦን ደይንሪኦን ሰባት ብኣናሊሲስ፣ ብስተዲ፣ ብሜቶዶሎጂ ዘጽንዕዎ ኩሉ ብዘይ ብኡ ክግበር ይኽእል እዩ ድብል ዓለም ከማያ ትዛረብ። ንባቢሎን ኣይሓድኩድኩላን ትማሊ ብዛዕባ ባቢሎኒክ ካልቸር፣ ኣብ ቤተሰባዊ ክርስትናና፣ ብዛዕባ ቆልዑ፣ ሶሳይቲ ትራንስፎርሜሽን ድብል እዩ ትማሊ ተምሃርናዮ። ክንደይ፣ ስንቶቻችሁ ነበራችሁ? ግሬት። እቶም ዘይነበርኩም እንተትርእይዎ ደስ ምበለኒ። ሶሳይቲ ትራንስፎርሜሽን ማለት ኣብ ሕብረተሰባዊ ናብራና ክንነብር ከለና ከም ክርስትያናት ክንነብር ሙሉእ መሰል ነይሩና ክንነብር እግዚኣብሔር ፈቒዱ እዩ። ምክንያቱስ ምድርና ሞላዋ የእግዚአብሔር ነች ይላል መዝሙረ ዳዊት 34 ላይ። እሱ በባህሮች አጽንቷታል፣ በውኆች አጽንቷታል ይላል። ወደ ቅድስናው ተራራ ማን ይወጣል ይላል። ለወዳጁ በከንቱ ያላማለ፣ ነፍሱን በከንቱ ያላነሳ፣ እሱ ከእግዚአብሔር ዘንድ ምሕረትን ይቀበላልና ይላል። ይህች ትውልድ እግዚአብሔርን የምትፈልግ ነች ይላል። እናንተ መኳንንቶች የዘላለምን ደጆች ክፈቱ፣ ይህ የክብር ንጉሥ ይግባ ብላችሁ ዘምሩ። ይህ የክብር ንጉሥ ማን ነው? ይህ የክብር ንጉሥ እግዚአብሔር ነው፣ ብርቱና ኃያል። እንደገና ይጽዋዕ፣ ኣንቱም መኳንንቲ ነቲ ናይ ዘለኣለም ኣፍ ደገታት ክፈቱ ይመስለኛል በትግርኛው። ኣፍ ደገታት ክፈቱ ይላል። ይህ የክብር ንጉሥ ማን ነው? ይህ የክብር ንጉሥ እግዚአብሔር ነው፣ ብርቱና ኃያል። ኤሎሂም ሰማይ ኣምላኽ፣ ኤልሻዳይ ኩሉ ዝኽእል ኣምላኽ፣ ኣዶናይ እቲ ፈዋሲ ኣምላኽ፣ እሱ ክቡር ዝኾነ ናይ ዘለኣለም ደጆች ከፍታችሁ ክብሪ ሃቡ ድብል። ክብሪ ንእግዚኣብሔር ኣምላኽና ይኹን። እስቲ በእልልታ በጭብጨባ። ይገባሃል ኣምላክ ሆይ። የስ፣ የስ። ክብሪ እግዚኣብሔር ክወሃቦ ይግባእ እዩ። ስለዚ ኣብ መሬት ክንነብር ከለና እዚ መሬት ናይ ባቢሎናውያን፣ እዚ እምነት ዘይብሎም ሰባት ዝነብሩሉ ጥራሕ ከይኮነ፣ እቲ ኮንስቲቱሽን ኩሉ ተሰሪሑ ዘሎ ብዘይ ኣምላኽ እዩ። የስ፣ ንሕና ግና ኣብታ ፈጣሪ ዝፈጠረላ መሬት ኣለና። በነፃ እንተነፍሳለን፣ በነፃ ልባችን ትር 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 እያለ ንጹህ እቲ ኣብ ኤርትራ ዝተንፈስናዮ ኣብ ካናዳ እናተንፈስናዮ ኢና። Every fibrillation, every moment, every nanosecond ብእግዚኣብሔር ፈቃድ እነብር፣ ትነብር፣ ተወፅእ፣ ትኣቱ ኣለኺ። ብቓል እንታይ ኢልና ጸሊና ኣምሂሩና ጎይታና የሱስ ፍቃድ ክርስቶስ፣ ፍቃድካ ኣብቲ ኣብ ሰማይ ከም ዝኾነ ኣብ ምድሪ ትኹን። You import heavenly, wonderful, perfect ዝኾነ will ኣብ መሬት ክንጽውዕ እግዚኣብሔር ጸዊዕና እዩ። ሽም እግዚኣብሔር ምስጉን ይኹን። መሬት ትብለና፣ ባቢሎን ትብለና እንታይ ከም ዝኾንኩም ትፈልጡ? ባቢሎን ትብለና ብዘይ እግዚኣብሔር ሲ ክንበር ይከኣል እያ ትብል። ኖ፣ ካለ እግዚአብሔር መኖር አይቻልም። ባቢሎን ተምህረና godless society, postmodern culture society። Postmodern culture society ትማሊ ብዙሕ ርኢናዮ ነርና። ተምህሮ ምድሪ፣ ተምህሮ ኩሉ ጸይቂ እዩ፣ ጸይቂ እዩ። በጺሑ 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 ከይዱ ወደ ገደል የሚገባ ነው። ናብ ጸድፊ ዝኣቱ እዩ። ናይ እግዚኣብሔር ቃል ግን ይሄ ታማኝ የሆነ፣ ኩሉ ሰራቲ ዝኾነ፣ ኩሉ ሰራሒ ዝኾነ፣ ኣብዚ ሲ እንታይ ኢኻ፣ እንታይ ኢኻ ኢልካስ ክትግምቶን ከተስተንትኖን የማይቻል ጥልቅ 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 ነው የእግዚአብሔር ቃል። ክብር ለእግዚአብሔር ይሁን። በዚ ምኽንያት እዚ ብእግዚኣብሔር ክትነብር ክትኽእል ኢኻ እዩ እቲ ህብረት ናይ ሕብረተሰብ ላይፍ። እዚ ኣብ ኩሉ ቦታ እዮም። ኣብ መሬት ዘለዉ ኩሎም መራሕቲ ፖለቲክስ፣ ፊሎሶፊ፣ thoughts of ideas፣ ኩሉ ኣነ፣ ንሕና፣ ፓርቲና፣ ኣካይዳና፣ መንግስትና፣ ኩሎም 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 ኣብ መሬት ዘለዉ ድብሉ። እዚ ቃል ግን እንታይ ከም ዝብል ትፈልጡ? መንግስተይ ካብ ምድሪ ኣይኮነትን፣ ካብ ሰማያት እዩ ድብል። ኣብ ፓንተስ ፔለት ቀሪቡ ብሕጋዊ መገዲ ሮም ብፀሓፎ ኮንስቲቱሽን ራይት ሒዞሞ መፂኦም። ኣብ ፓንተስ ፒላት ምስ መፀ ግን ጎይታ የሱስ ክርስቶስ እንታይ ኢሉ? ዝዛረቡ ዝነበረ ንዓታቶም እንቆቅልሽ ነው የነበረው፣ ጽንጽዋይ ነይሩ። እሳ እንተ መንግስተይ ካብዚ ኣይኮነትን፣ ካብ ሰማያት ምስ በለ፣ እንደገና እዚ ክዛረቦ ከሎ ፓንተስ ፒላት ብጣዕሚ ዝጨርቀሉ መሲልዎ። እንታይ እዩ እዚ? ዳይሉዥናል። ዳይሉዥናል ማለት እተሓዋወሰ ማለት እዩ። ዳይሉዥናል ይመሲልዎ። ናይ ምድሪ ኮንስቲቱሽን ትዛረቦ መንግስቲ መሬት ክኸውን ከሎ ጠፋኢ እዩ። ናይ ጎይታና ናይ የሱስ ክርስቶስ መንግስቲ ግና ኣይትጠፍእን እያ። ተዓበጥካያ ደይትዕበት፣ ተጥፋእኻያ መሊሳ ትዓብያ። ዝገርመኩም፣ ወዲ 18 ነይረ ኣብ ግሪክ፣ ትገርመኩም፣ ኣብ ሊድያ ተጠመቐትሉ ኣብ ፊሊፓይ ትበሃል ንእሽተይ ከተማ ከይደ ምስ ክርስትያናት ባይብሊካል ስተዲ ጆርኒ ትበሃል ናይ ኣሜሪካን ሚሽጋን ኢንስቲትዩት ዩኒቨርሲቲ፣ እሳቶም ይኸዱ ነይሮም፣ ምስኦም ከይደ። ኣብኡ እንታይ ርእየ መስለኩም? ብጣዕሚ ዘገርም፣ ሊድያ ትበሃል ሰበይቲ ቢዝነስ ማን ነይራ ይብል። ብትውልዳ ድማ ሲኖፊቃዊት እያ። ግሪክ፣ ናይ ግሪክ ሮማን ኢምፓየር ስቴት መራሕቲ ዝነበሩሉ ክላን እዩ። እዛ ሰበይቲ ወንጌል ክሰምዕ ልባ እንታይ ገበረላ ይብል? ኣብ ግብረ ሃዋርያት ከፈተላ ይብል። ሽዑ ምስ ሰምዐት፣ ነቲ ወንጌል ምስ ሰምዐት ኣብኡ ድማ ተጠመቐት ይብል። እቲ ሪቨር ኣሎ፣ ኣብኡ ሪኦ ነይረ። ኣብቲ ከተማ ፊሊፓይ ምስ ከድና ዝረኣኽዎ ዝገርም እዩ። ናይቲ ሽዑ ዝነበረ ናይ ሮም ሰነተር ዝነበረ ዝፀሓፎ ዲካቪያ ዝበሃል ፅሑፍ ዝፀሓፎ ኣሎ፣ ተፃሓፈ እንተ። እዚኦም ክርስትያናት ዝበሃሉ ክርስቶሳውያን መሬት ብጣዕሚ ረቢሾማ፣ ንሮም ኢምፓየር ረቢሾማ። እሳቶም እንታይ ሮማውያን ምስ ታክስ እዩ፣ ምስ ስስዕ እዩ ነይሩ ላይፎም። ግና ኣብ ዝኸድዎ ቦታ እቲ ወንጌል እናተራብዐ እናተራብዐ ከም ሓውስ እናኸደ ምስ መፀ፣ ዝገርመኩም ኣብኡ ነቶም ክርስትያናት ብጎይታ ዝኣመኑ የጥፍኦም ነይሩ። እቲ ዘጥፍኦም ድማ ብሓዊ ከይኮነ ስምዒ ናይ ንህቢ ገይሩ ይለኽዮም እሞ ብንእሽተይ ሓዊ ገይሮም ቀሰይ እናበሉ እዮም ተቓጺሎም ዝሞቱ ክርስትያናት። ነዚ እናረኣዩ፣ ሓዊ እናረኣዩ እዮም ነዚ ሓዊ ዝኾነ ቃል ዝቕበሉ ዝነበሩ ክርስትያናት። ኣነ ግና ካብኡ ኢምፕሬስ ዝገበረኒ እንታይ ኢሉ፣ ንኹሎም ኣብኡ ዝነበሩ ፊሊፓይ፣ ተሳሎኒኪ፣ ኣካያ፣ ነዚአን ኩለን ከተማታት፣ መቄዶንያ ትበሃል ቦታታት ነበሩ ክርስትያናት ምስ ኣጥፍአ ንሮም መንግስቲ እንታይ ኢሉ ጽሒፉ? ነዚኦም ክርስቶሳውያን ዝበሃሉ ከም ሓዊ ሰደድ ሓዊ፣ ሰደድ ሓዊ ነው የሚባለው፣ የሰደድ እሳት። ከም ሓዊ ሰደድ ዝኸዱ ነዚኦም ክርስትያናት ኣጥፊኤዮም ኣለኹ፣ ተሓጎሱ ኢሉ ጽሒፉ ጠቂዕዎ። እቲ ስጋብ ሕጂ ኣሎ እቲ ስካልፕቸር። ናይ ግሪክ ስክሪፕት እዩ። ተሓጎሱ ኢሉ ጽሒፍዎ። ዝገርመኩም ግና እዚ ብተዛረበ ብ18 ወርሒ እሱ ዝቐተሎ ፕሌግ፣ ናይ ፍሌሽ ፕሌግ ቀቲልዎ እቲ ንጉስ፣ እቲ ሰነተር። ሽዑ ኣብቲ ልዕሊኡ ክርስትያናት እንታይ ገይሮም ጽሒፎምሉ? ኣይ ኣይጠፍኣናን በዚሕና ኣለና ኢሎም ጽሒፎሞ። ወንጌል ሓያል ነው። ስለዚ እዩ ቀደም ክዝመር ከሎ እንታይ ኢሎም ዝዝምሩ ነይሮም መስለኩም ኣዴታትና? የአምላኬ ቃል አያረጅም፣ የኢየሱስ ቃል አያረጅም፣ ዘላለም ይኖራል እያበራ ከሚያምኑት ጋራ። አሜን። አያረጅም የኢየሱስ ቃል። አሜን። እስከ እንበለው፣ የአምላኬ ቃል አያረጅም፣ የኢየሱስ ቃል አያረጅም፣ ዘላለም ይኖራል እያበራ ከሚያምኑት ጋራ። ስምዕዎ። ተስፋ ስቆርጥ ያጽናናኛል፣ አቅፎ ደግፎ ያጸናኛል። በደሙ አጥቦ አንጽቶኛል፣ እንዳልወድቅ ደግፎ ያኖረኛል። እስቲ እያጨበጨብን፣ የአምላኬ ቃል አያረጅም፣ የኢየሱስ ቃል አያረጅም፣ ዘላለም ይኖራል እያበራ ከሚያምኑት ጋራ፣ ከሚያምኑት ጋራ። አሜን፣ አሜን። ነዚ ቃል ኣይሓፍረሉን እየ፣ ኣይሓፍረሉን እየ። ስለዚ እናበዝሓና ኢና ንኸይድ እምበር እናጠፋና ይንከይድ ኢና። እቲ ናይ ፖለቲካል ኤራ እንታይ ድብል መስለኩም? ንምንታይ እዮም ከምዚ ገይሮም ህዝቢ ዝማርኹ ይብሉ? ንሕና እኮ ንካና ንባርኽ። እዚ እኮ ከላይ የመጣ ቃል ነው። ልባ ቅልጥ የሆነ ቃል፣ የሚስብ ቃል፣ የሚያጽናና ቃል፣ በመልህቅ የተቀመጠ ሳይሆን የጸና ቃል ነው። መሬት ትብል ብዘይ ክርስቶስ ክትነብር ትኽእል ኢኻ ትብል። ወንጌል ግና ድዛረብ ብክርስቶስ፣ ብዘይ ብኣይ ሓደ ነገር እኳን ክትገብሩ ኣይትኽእሉን ኢኹም እዩ ዝብል። ዕብራውያን መልእኽቲ ትሪኦ ከለኹም ምዕራፍ 1 ብጣዕሚ ዘገርም እዩ። ናይ ዕብራውያን መልእኽቲ መቼም መጽናዕቲ ጽኑዕ ዓንዲ ወንጌል ዕብራውያን መልእኽቲ እዩ። ንዕብራውያን መልእኽቲ ዝረኣየ ሰብ ክርስቶስ ኢየሱስ መድሓኒ ከም ዝኾነ እስከ ውስጥ ቦን ማሮው ድረስ የገባ ነው የወንጌል ኃይል። ዕብራውያን ከተንብቦ ከለኹም ጾምኩም ጸሊኹም አንብብዎ። እቲ ድንቁ የሆነውን ኢየሱስ፣ Jesus of Nazareth, one time at the Roman Empire state ተንከራተተ፣ ደም ግባት የሌለው የሆነው ኢየሱስ፣ ነገር ግን 2000 ዓመት እየደመቀ እየደመቀ፣ ወለዶታት እናሓለፈ፣ ቋንቋታት እናሓለፈ፣ ያው ኤርትራ ድረስ ደርሷል። እግዚአብሔር ይሄ ቃል እኮ ኃያል እኮ ነው ወገኖቼ። መሬት ትብል ብዘይ ክርስቶስ ክትነብር ትኽእል ኢኻ ትብል። ወንጌል ድብል ግና ብዘይ ክርስቶስ ብኣይ ብጀካይ ዋላ ሓንቲ ክትገብሩ ኣይትኽእሉን ኢኹም። ዮሃንስ 15 ቁጽሪ 5 እያ። እስከ አንድ ላይ እንበለው። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። ያ ካለ ኢየሱስ መኖር አይቻልም። ናኖ ሰከንድ ካለ ክርስቶስ መኖር አይቻልም። ናኖ ሰከንድ ካብ ክርስቶስ ወጻኢ ክትነብሩ ኣይትኽእሉን ኢኹም። መድሓኒና ጎይታና የሱስ ክርስቶስ። ስለዚ ኣብ ዕብራውያን ምዕራፍ 1 ፍቕዲ 2 እንተብል ዓለማትን በፈጠረበት ይብል በልጁ እዩ ድብል። ኣይገርመኩን? ዓለም ክትስረት ከላ እቲ ናይ ጂሰስ ኦፍ ናዝሬት እታ ማርያም ድንግል ተወልደ ቀደም ዝነበረ ምስ ኣብ ዝነበረ ምስ ወልድ ባዕሉ ዝነበረ ምስ መንፈስ ቅዱስ ዝነበረ ስለ ዝነበረ ኩሉ ነገር ዝነበረ እቲ ዓለማትን በፈጠረበት በልጁ ይብል። የሱስ ክርስቶስ ዓንዲ ናይ መሬት፣ የሱስ ክርስቶስ ነቲ ዘይንፈልጠን ዓለማት ኣለዋ። ኣብአን እንኳን እሱ ኩሉ ድኾነ እዩ። ብዘይክኡ ዝኾነ የለን። ስለዚ ኣብ ዮሃንስ ወንጌል ምዕራፍ 1 ቁጽሪ 3 እንታይ ይብል? ኩሉ ብኡ ኾነ፣ ካብቲ ዝኾነ ድማ ብዘይክኡ ዝኾነ የልቦን። ስለዚ Jesus is my destiny, Jesus is my conqueror, Jesus is my life። ደቀይ ነዚ ኮንፌስ ደግብሮም። Jesus is my life, Jesus is my everything። ኣሜን። ስለዚ ብህይወትና እዚ ክንገብሮ ዘሎና ህይወትና ክዓብዮ ዝኽእለሉ መገዲ እዩ። ሎሚ ኣብ ካልግሪ ኮይነ ኣብ ጴንኤል ቤተ ክርስቲያን ዝእውጆ ብጀካ ኢየሱስ ዝኸውን የልቦን እዩ። Maybe some of you are politicians, some of you know philosophical theory ይህልወኩም ክኸውን። እሱ ከምቶም ዝሓለፉ ክሓልፍ እዩ። እዚ ቃል ግን ተዛረቦ ኢየሱስ ኣይሓልፍን እዩ። ኣሜን፣ ኣሜን፣ ኣሜን። ሃሌሉያ። ሽም ኢየሱስ ክርስቶስ የተመሰገነ ይሁን። ስለዚ ኣብ ዮሃንስ 10 ምዕራፍ 1 ፍቕዲ 3 ኩሉ ብክርስቶስ ኩሉ ኾነ፣ ብጀካ ሓደ ዝኸውን ነገር የልቦን። እነብር ብክርስቶስ፣ እድቅስ ብክርስቶስ፣ እሓስብ ብክርስቶስ፣ እበልዕ ብክርስቶስ። ሓደ ሰብ ነይሩ፣ ብጣዕሚ ዝገርመኩም መሳርሕተይ እዩ። He's a very amazing dentist እዩ። ኣብ ኤድመንተን ብሓንሳብ ንነብር፣ ብሓንሳብ ብዙሕ ኣሪግና ኢና፣ ብሓንሳብ ኢና ንሰርሕ። ሕጂ እንታይ ኢሉኒ? ክርስትያን እዩ። ብጣዕሚ መሪር ህይወት ጀሚርዎ። ድምፁ እናላሕተተ መፅዩ፣ ድሓራይ ኣጋጣሚ ኮይኑ ካንሰር ሒዝዎ፣ ማሊግነንት ካንሰር። ሕጂ እቲ ማሊግነንት ካንሰር ምስ ሓዞ the only option ዘለዎ ኩሉ እቲ እዚ ጉሮሩ ክወፅእ ኣለዎ ተባሂሉ። So they cut it down፣ ኣውፅኦሞ ኩሉ። ሕጂ ምግቢ በዚ ኣይወርድ እዩ። ኣብዚ ቲዩብ ኣሎ፣ በቲ ቲዩብ ገይሩ እዩ ፊድ ዝገብር። ሕጂ ክንራኸብ ከለና ኣብቲ ኪዩቢክል ክንሓልፍ ከለና ሃይ ጄሰን ኢለ ብኡ ሓልፍ። ኩል መዓልቲ ክሓልፍ ከለኹ God is good ክብሎ ከለኹ፣ ኣማኑኤል for quite few months I don't know። ቀደም God is good ክብሎ ከለኹ he's always እዩ ዝብለኒ ነይሩ። ድሓራይ ግና ሕቶ ሓቲትዎ፣ ብጣዕሚ ከቢድ እዩ ንዓይ ዳይጀስት ክገብሮ ኣይክእልን እየ ነዚ ፕሮሰስ። ስለዚ እንተዝኸይድ ናብኡ ደስ ምበለኒ። እዚ ሲ እንታይ ላይፍ ይበሃል? ሕጂ እዚ ኢንሹር ዝበሃል ኣሎ፣ ሊኩዊድ ሰብስታንስ ቀልጢፉ ሰዓት ኣለዎ፣ ታይመር ኣለዎ፣ ኣብዚ ገይሮምሉ ኣለዉ፣ የእቱ ኢንጀክት ገብር። ድሓራይ ሓደ መዓልቲ ተራኺብና ብጣዕሚ ጽሊ ነይረ። ሽዑ እንታይ ኢሉኒ? Every nanosecond is counted in the name through Jesus Christ ኢሉኒ። ነዚ ሕጂ ዝኸውን ዘሎ ድሕልፎ ዘለኹ ሕጂ ኣብርሂለይ እንታይ ከም ዝኾነ ትፈልጥ ኢሉኒ። መጻእኹ ክትመጽእ ናባይ ኢኻ ተዳሎ ሜሴጅ ይብለኒ ጀሚሩ። ክትሪኦ ከለኹም ሲምፕል እዩ ነይሩ። ድሓራይ can you repeat that word? Why do you hesitate ኢሉኒ። God is good ኢለዮ። He is always። ከምዚ ኮይነ እንኳን he is always። ላይፉ ኩሉ ምስ ኣደላደለ ክኸይድ ናብ ጎይታ እናፍቕ ኣለኹ ድብል ዝገብር ነይሩ። ኣይተራኸብናን ካብኡ ንንዮ ግን ናብ ጎይታ ኸይዱ። ስለዚ እንታይ ክብለኩም እደለ፣ ከምዚ ኮንካ ዕውት ኮንካ ምኻድ በክርስቶስ እማ ኣለ። Every nanosecond belongs to Jesus። ኣብ ህይወትና ክኸይድ ዘሎ ዝግባእ ኣብ ህይወትና ዘሎ ነገር እዩ። ስለዚ ቀዳማይ እንታይ ኮይኑ፣ ስራሕ ገና ጠጠው ኣይበልኩን። ናብዚ ናብ ብርሃን ኮሚዩኒቲ ቅድሚ ምእታወይ ቅድሚኡን ሓደ ሓደ ነገራት ገብር ነይረ። ሎሚሲ የሱስ ንስኻ መን ምዃንካ ክፈልጥ እደሊ እየ ኢለዮ፣ ክዛረብ እደሊ እየ፣ ዕውተኒ ሎሚ ኢለዮ። ሽዑ ምሳሕ ክምሳሕ ናብቲ ፉድ ኮርት ክኸይድ ከለኹ ኮፍ ኢለ ምሳሕ ክምሳሕ ንእሽተይ ነገር ገዚአ ክበልዕ ጀሚረ። ክበልዕ ከለኹ እዚኣ ድንን ኢለ ስለ ዝጸለይኩ ሓደ ቢዝነስ ክላስ እዩ፣ ይርእዮ ኣይፈልጥን እየ። ቢዝነስ ክላስ እዩ፣ around 6 feet እዩ፣ መሰታይ እዩ ዝኸውን። He has a roller ክመጽእ እዩ። "Can I talk to you?" ኢሉኒ። "Yes." ንዓ ኮፍ በል ኢለዮ። ኣነ እገለ እበሃል ኢሉኒ። ኦኬ። በቲ ኒዮ ክሓልፍ ከለኹሲ ጸሊኻ በሊዕኻ ኢሉኒ። "Yes." ኣነ ቅድሚ 20 ዓመት I was a follower of Jesus። ሕጂ ግና ካልእ ነገር እዩ ኮይነ ኢሉኒ። ሎሚ ከቢድ ነገር ሰሚዐ መጽየ ኢሉኒ። እንታይ ደኣ ኮንካ ኢለዮ። ሕጂ ኣብ ዶክተር ጸኒሐ መጽየሲ በዚ ሓልፍ ኣለኹ ኢሉኒ። መኪና ፓርክ ኣብቲ ስለ ዝገበርኩ ብትሬን መጽየስ ሓልፍ ኣለኹ ኢሉኒ። ሓኪም ነጊሩኒ ሲ ሎሚ ስፔሻሊስት ከቢቦም ነጊሮምኒ። ሰበይተይ ገና ኣይሰምዐትን፣ ደቀይ ኣይሰምዑን። ፓንክሪያቲክ ካንሰር ኣሎካ ኢሎምኒ። ትቕንዮ ድማ 3 ሰሙን እዩ ኢሎምኒ ኢሉኒ። ኦ፣ so sad ኢለ ብሓይሊ ደንጊጸ ነዚ ምግቢ ጠጠው ኣቢለ እሰምዖ ጀሚረ። ሕጂ ሓንቲ ካብተ ተዛረበን ዘረባ እንታይ ኢሉኒ? ዓንዲረላ እየ ነዛ ዓለም ኢሉኒ። My income bracket ኣይትኣምን ኢኻ። I'm heavy earner ኢሉኒ። Heavy taxpayer ኢሉኒ። Wealthy person ኮይነ በዚ 20 ዓመት ግና ክርስቶስ የብሉን ኢሉኒ። ጸለየለይ ኢሉኒ። ሽዑ ኣብኡ እናጸለና ከለና፣ "Can he accept me? Through the 20 years, I have no life. I had no life with Jesus. Can you accept me?" ኢሉኒ። ተዘራረብናዮ። ዝከረካ ዶ ኣብቲ መስቀል እቲ ወንበዴ ሰብኣይ ኮፍ ብየማን ዝነበረ እንታይ ኢሉ? "ብመንግስትኻ ሕሰበኒ።" ኦ፣ ኦኬ፣ ናይስ ድምፂ ኢሉኒ። እፈልጣ እየ ግና ከም ብሓድሽ ሰምዓኸሉ እዩ። ናይ ኮንፌሽን ጸሎት ጸሊና ተፈላሊና። ምስ ተፈላለና፣ ኣነ ድማ ዘንጊዐ 3 ሰሙን ኮይኑኒ። ነታ ስልኪ ተደወልኩ፣ ጭር ኢላ ሓንቲ ሰበይቲ ኣልዒላቶ። ገለ ደለየ ነይረ ኢለያ። ገለ ደለየ ነይረ ምስ በልክዋ፣ "I'm so sorry, are you his colleagues?" ኢላት። "ኖ፣ ኖ፣ ኣይኮንኩን" ኢለያ። ኣብ ፉድ ኮርት ተራኺብና። "ኦ፣ ፉድ ኮርት ተራኸብካ ሰብኣይ፣ ክንደይ ለካን ኮይና ቀኒና ምስ ደቀይ" ኢላትኒ። "ምስ ደቀይ ክንደይ ለካ ቀኒና" ኢላትኒ። "ትማሊ ናቱ ፊነራል ነይሩ" ኢላ፣ "ቀቢርናዮ" ኢላትኒ። ተዛረቦ ናይ ላስት ሚኒት ተቐቢሉኒ እዩ። ከምቲ እቲ ጊናይ ሰብኣይ ኣብ መስቀል ተቐበለኒ፣ ከምኡ ተቐቢሉኒ እዩ ኢሉ ከይዱ። ስለዚ ተሓጎስ ኢላትኒ። ኣነ ክርስትያን ኣይኮንኩን። ካብ ገዛ ደውፃኽዎ ኣነ እየ። መንእሰያት ከለና ኣነ እየ ካብ ክርስቶስ ደውፃኽዎ፣ ሓላፊነት ኣነ እየ ድወስድ፣ ሪስፖንሲቢሊቲ እየ። ግና እታ ፉድ ኮርት መዓልቲ ናቱ ለውጢ መገዲ ነይራ ኢላትኒ። ክነግረኩም ዝደሊ እንታይ እዩ? ኤቭሪ ናኖ ሰከንድ ብኢየሱስ ቅብልቲ እያ። ኤቭሪ ናኖ ሰከንድ ብኢየሱስ ቅብልቲ እያ። ዓለም ግና ትብሎ እዚ ኣይኮነን። ጽንሕ ኢለ ድማ ኣብኡ ከለኹ፣ ገና ከይወዳእኹ ከለኹ፣ ሓንቲ መንእሰይ መጽያ። ሓንቲ መንእሰይ መጽያ ረኺባትኒ። "I wanna eat food" ኢላትኒ። "ነዚ ትበልዖ ዓይነት ምግቢ ደልየ" ኢላትኒ። ኣብኣ እዚ ኩሉ ነገር ድኸውን ደሎ። ሰዓት ሓሊፉ፣ ናይ ምሳሕ ሰዓት፣ ስራሕ ክኸይድ ኣሎኒ፣ ግና ጠጠው ኢለ ተጸበያ። "Yeah, can I talk to you?" ኢላትኒ። "Yes." "Buy me food" ኢላትኒ። "እዚ ሱሺ I wanna buy it" ኢላትኒ። "ናይ መወዳእታ ግዜ ስለ ዝኾነ ክበልዕ ደልየ" ኢላትኒ። ሽዑ ሕራይ ኢለያ። እምበኣረ ገንዘብ የብለይን፣ ግና ኣብዚ ደሎ ዴቢት ካርድ፣ ንኺድ እሞ ገዚኤልኪ ክመጽእ ሽዑ ንበልዕ ኢለያ። ኮፍ ኢልና ክንበልዕ ከለና እንታይ ኢላትኒ? "ኣይ ኤድመንተን ዝመጻኹ ካብ ቫንኮቨር" ኢላትኒ። "ኣብ ክርስትያን ቤተሰብ እየ ዓብየ" ኢላትኒ። "ዝመጻኽዎ ግና ክነግረካ" ኢላትኒ። ኤድመንተን ኮርት ሃውስ ይፍቀደለይ እዩ ንርእሰይ ክቐትል፣ ኣብ ሆስፒታል ክቕተል። Euthanasia. Do you know euthanasia, the word? Euthanasia ማለት ብፍቓድካ ኣብ ሆስፒታል within few seconds ክጠፍእ፣ terminate, terminal life ክህልወኒ ኢላ መፅያ። ሽዑ ብጣዕሚ ሰሚዐ ስለ ዘይፈልጥ ከምዚ ገሪሙኒ፣ ደንፂኒ ይሰምዕ ነይረ። እሞ ንርእሲ እወ ወዲ ስለ ዘሎኒ ወደይ ሶሻል ወርከር ኣላ፣ እሳ ሒዛቶ ኣብ ዌስት ኤድመንተን ሞል ይሕምብስ ኣሎ፣ ይሕምብስ ኣሎ። ናይ መወዳእታ ግዜ ስለ ዝኾነ፣ እሞ ስልኪ ክሃበኒ ተልኳ፣ ኖ፣ ስልኪ ናይ ካርድ ስልኪ እዩ ተዋሂቡኒ ዘሎ፣ የብሉን፣ ክድውል ኣይፍቀደለይን ኢላ። ርኣይዋ፣ እታ ባቢሎን ከመይ ዝኸውን፣ ብዘይ ክርስቶስ ሰባት ከተፋኑ ትደሊ እያ ምድርና። ሽዑ ዳሕራይ ምስ ተዘራረብና፣ እንታይ እሞ ትሓስቢ ተበልኮ፣ ጂሰስ ዝበሃል ኣሎ ክብል፣ ኦ፣ ኖ፣ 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 ኣይትንገረኒ፣ እሱ ዳ ቆልዓ ከለኹ ሰሚዐዮ ኢላትኒ። ቆልዓ ክሰምዕ ከለኹ ኣብ ሳንደይ ስኩል I was sexually molested፣ ካብኡ እኒኦ ክሪኦም ኣይደልን እየ እቶም ቤተ ክርስቲያን ኢላ። ሓደ ሓደ ሰራማት ሰባት ኣለዉ ዝኣትዉ። He touched her so many things። ኣብዚ ዓዲ ድማ የመላልስዋ እዮም። ሽዑ በቃ ግብ ኢላ ጠፊኣ። ወይ እቲ ዝሰምዓቶ ዝነገርኩዋ ቃል ሰሚዓቶ ትኸውን ኣይፈልጥን እየ። ምድሪ ብዘይ ክርስቶስ ክትነብር ትኽእል ኢኻ፣ ብዘይ ክርስቶስ ድማ ክትጠፍእ ትኽእል ኢኻ ትብል። እዚኣ ሓሳዊት ዓለም ኣላ ኣብዚኣ። ኣብዚኣ ቅድሚ ሓሳዊት ዓለም ኣነ እዛረብ ኣለኹ ሎሚ፣ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እዩ ድብል ዘሎ ኢየሱስ። ኣሜን ነው። ጌታና የሱስ ክርስቶስ ተመስገነ ይኹን። ስለዚ ንሕና ክንነብሮ ዘለና ላይፍ ብክርስቶስ ክኸውን ኣለዎ። ቀደም ትግርኛ ከምህሩኒ ከለዉ በዓል ዓባየ ሓደ መዝሙር ነይሩ፣ ከምዚ ድብል መዝሙር ብጣዕሚ ዝገርም እዩ። ከም ኢየሱስ ዘለ ላዕላይ ፈታዊ ኣይርከብን እዩ። ንሱ ንዓይ ክብል ሞተለይ፣ ኣየ ፍቕሪ። ክኽተሎ እየ፣ ክስዕቦ እየ ነዚ መድሕነይ፣ ንዘፍቅረኒ ንመድሕነይ እየ ድብል መዝሙር ኣሎ። ሓቂ ከም የሱስ ዘሎ ላዕላይ ፈታዊ የልቦን። ንሱ ንዓይ ንዓኺ ክብል ሞተልኪ። ኣየ ፍቕሪ፣ ኣየ ፍቕሪ። ቀደም የድሮ ትግርኛ ይመስላል አይደል? የእናንተ ሞደርኖቹ አይደለም። ያገረሰብ ትግርኛ ነው። ግን ሓቂ እዩ። ኣየ ፍቕሪ የዳንቆትም ዘማራይ። እሱ ንዓይ ክብል ሞተለይ። ከኢየሱስ ክርስቶስ ላዕላይ ፍቕሪ ብጣዕሚ ይስዕበኒ። ቲኔጅ ኮይነ መፅየ ናብዚ ዓዲ ክመፅእ ከለኹ እዚ መዝሙር ኣዝዩ ናብዩኒ እዩ። ሕጂ ናብየኒ ኣሎ፣ ንዓኻትኩም ክናብየኩም እዩ። ከም ኢየሱስ ዘለ ላዕላይ ፈታዊ ኣይርከብን እዩ። ኣሜን። ንሱ ንዓይ ክብል ሞተለይ። ኣየ ፍቕሪ፣ ኣየ ፍቕሪ። ወንጌል እዚ እዩ ዝዛረብ። ኣለኹም ዶ? ሎሚ በዛ ኣብዛ ዓለም ከለና ኣብ ዮሃንስ ሓደ፣ ቀዳማይ ዮሃንስ ምዕራፍ 5 ፍቕዲ 12 እንታይ ይብል መስለኩም? እቲ ወዲ ዘለዎ ህይወት ኣላቶ፣ ወዲ ኣምላኽ ዘይብሉ ግና ህይወት የብሉን ይብል። የሱስ ስለ ዘለኩም ህይወት ኣለኩም። የሱስ ስለ ዘለኩም ህይወት ኣለኩም። ሓደ መተዓብይተይ ኣሎ፣ he's a neurosurgeon። ክነግረኒ ከሎ ድሕሪ ክንደይ ግዜ ደዊሉ እንታይ ኢሉኒ? እቲ ቀደም ዝሰማዓናዮ፣ ኣማን ኢሉኒ። ሕጂ ንህልካ እናኣረግና ኢና፣ እቲ ድምፂ ወንጌል ክመፅእ ጀሚሩ። ህይወተይ ብምሉ 36 ዓመት ሓዳር ከይገበርኩ ናይ ሰብ ኣካል ክጠብሕ ከርኢ እዚ ኩሉ ዓይነት ላይፍ ኣሕሊፈ ኢሉኒ። ሓደ ነገር ግና ክነግረካ ኢሉኒ። ኣብ ሆስፒታል ይጽበዩኒ ሰብ ምስ መተ ኢሉ። መጺኦም ነርስታት can you pronounce ነዚ ሰብሲ ከም ዝመተ ኣብ ዝፈርም ዝበሃል ወረቐት ኣሎ። Can you pronounce his time termination ክመጽእ ከለኹ ኣማ ክነግረካ ኢሉኒ። እዚ ሕጂ እዩ ዝርድኣኒ ዘሎ ኢሉኒ። እቶም ብክርስቶስ ዝሞቱ ኣብቲ dead corpses ትርእዮ ሓደ ሰላም ኣሎ ኢሉኒ። ብክርስቶስ ዝኸዱ ሰባት ሕጂ ክፈልጦም ጀሚረ ኢሉኒ። ኣቤት መልካም እረፍት በኢየሱስ፣ መልካም መሄድ በኢየሱስ፣ መኖር በኢየሱስ ይብለኒ ዝዓርከይ። It's true። ብጀይ ኢየሱስ ክኸውን ነገር የልቦን። He touched me, he touched me, something happened that I know. He touched me ዝብል መዝሙር ኣሎ። ከም ኢየሱስ ዘሎ የለን። ነዚ መሬት ካብ ትነግረና፣ እታ ሓሳዊት ዓለም ትነግረና፣ ብዘይ ክርስቶስ ክንበር ይከኣል እዩ ድብል ዘሎ። ካልእ ዝግነግረኩም፣ ከማይ ኣብዚ መድረኽ ፓስተራት ኮይኖም፣ ነቢያት ኮይኖም ዝሰብኩ ሰባት ኣለዉ። ማዕረ ትከሻቸውን እኩል ከም ኢየሱስ ጋር አድርገው የሚሰብኩ አሉ። ሮንግ ቲቺንግስ ኣሎ፣ ናይ ሓሶት ድምፂ ኣሎ። ንየሱስ ከይለዓልዎ ኢንተርቴን ገይሮም ይውድኡ። ክነግረኩም፣ ብዘይ ኢየሱስ እተዘርበ ትንቢት ጥንቆላ እዩ። ብዘይ ኢየሱስ እተዘመረ መዝሙር፣ ኢየሱስ ትንሣኤው፣ የጌቶች ጌታ የሆነው የአማልክት አምላክ የሌለበት መዝሙር ነገራችሁ ዘፈን ነው፣ ዳንስ ነው። ብዘይ ኢየሱስ እተዘርበ መገለጥ ሶሰሪ ነው። Sorcery is amazing, you know። ኣነ ሶሰሪ ፈልጠ እየ ኣብ ቶሮንቶ ከጽንዕ ከለኹ ኣብ ናይ ክርስቲያን ቲዮሎጂ ርእዮ ኣለኹ። ሶሰሪ ማለት philosophical thoughts talking about someone's and metaphysical generation and thoughts of ideas ምምጻእ ማለት እዩ። ጥንቆላ ነው። ኢየሱስ የሌለበት ነገር ይጠብቃችሁ። ኣሜናችሁ ኣነሰብኝ። ኣሜን። ክርስቶስ ዘይብሉ ኣገልግሎት ድሕር ኣሎ፣ ፈንፍንዎ፣ ኒው በልዎ፣ ኒው በልዎ። ይመስል ግን ኣይኮነን። ይመስል እምበር ኣይኮነን። ሓደ ዓርከይ ኣሎ። ብጣዕሚ ዝገርመኩም፣ ኣብ ፌሊየር ትበሃል፣ ካብዚ ሲ፣ ካብ ካልግሪ an hour and half, small town እዮም። ሕጂ ስድርኡ ንህብታት እዮም ዝሸጡ። ናይ ንህብታት፣ ንህቢ ክብለኩም ከለኹ around close to 6 million, 7 million dollars annual income ዘለዎ እዩ። ንህብታት ኣፍርዮም ናብ ኣፕል ፋርም፣ ናብ ስትሮበሪ ፋርም ይወስድዎም ነቶም ንህብታት። ሕጂ ሓደ ግዜ ኢሉኒ፣ ዝገርመካ ናይ ኩዊን ቢ ነገር ኢሉኒ፣ ሃይቭስ፣ ሃይቭስ ማለት ቀፎ መሰለኝ አይደል? ኣብቲ ቀፎታት ዘለዉ ንህብታት ኩሎም 20 ድሕር ኣለዉ፣ ኩሎም እቶም ንህብታት ኣይጋገዩን እዮም። እተን ኣይኣትዩን እዮም። ተጋግዮም ከይዶም 1 ኪሎ ሜትር፣ 15 ኪሎ ሜትር ከይዶም ደኺሞም ክመፁ ከለዉ መፂኦም፣ ኦ፣ ስኢሎም ናብ ዝደለይዎ ቀፎ ኣይኣትዉን እዮም። ናይ ርእሶም ቀፎ ይፈልጥዋ እዮም። ናይ ርእሶም ናይታ ኩዊን፣ እታ ኩዊን ማዘር ትበሃል ንህቢ፣ እታ ብትግርኛ ምንድን ነው የሚባለው? ሽም ነበር የሚባለው መሰለኝ አይደል? ንግስቲ ንህቢ። አዎ። ነታ ንግስቲ ንህቢ ይፈልጥዋ። ከመይ ገይሮም ይፈልጥዋ ክብሎ፣ ስጋ ሕጂ ኣይፍለጥን፣ ሕጂ ተፈልጡ ኢሉ። ኣልትራሶኒክ ቴክኖሎጂ ምስ መፀ ብኡ ገይሩ ይቐድሕዎም። እታ ኩዊን ተስምዖ ድምፂ ኣለዋ። ንርእሳ ኩሎም ካብኣ ተወልዱ ኣብቶም ኩዊን ደለዉ፣ ኣብቲ ሃይቭስ ደለዉ፣ ናይቲ ካልእ ደሎ ኩዊን ይፈልጥዋ እዮም። ኣነ ናትኪ ኣይኮንኩን፣ ኣብቲ ሽም እታ ንህቢ ንግስቲ ኣነ ግቡኤ ቦታይ፣ ተጋግዮም ኣይፈልጡን እዮም። ገርመኩም ከይዶም ኣብታ ቦቶም ኣትዉ። ክነገርኩም፣ የእኛ ንጉስ አንድ ብቻ፣ ከማርያም ድንግል የተወለደ፣ በጲላጦስ ጴንጤናዊ ዘመን መከራ የተቀበለ፣ የተሰቀለ፣ የሞተ፣ በሶስተኛው ቀን ከሙታን የተነሳ፣ ኣብ ሰማያት ዝዓረገ፣ በአብ ቀኝ የተቀመጠ፣ በሕያዋን ሊፈርድ ለሚመለስ አንድ ብቻ የሆነ ኢየሱስ አለን። አንድ ኢየሱስ ብቻ አለን። አንድ ኢየሱስ አለን። አንድ ኢየሱስ አለን። ክብር ለሱ ይሁን። ስለዚ ኣይንጋገን ኢና፣ ደቂ ጎይታ ንፈልጦ ኢና። ብዙሕ ዓይነት ኢየሱስ ኣብ ምድሪ ኣለዉ፣ መሳሕትያናት ዝኾኑ። ንዓና ኢየሱስ ግን ኣብኣ ከሎ ከምዚኦም ኩዊን ቢ ከይተጋገዩ ንዓ የዳምፅዋ። ኣሜን። ሕጂ ነቶም ኩዊን ቢ ቴስት ክገብርዎም ከለዉ ንቁሩብ ግዜ ነታ ኩዊን ቢ ቅድሚ ዊንተር ምዃኑ they have to feed her nicely። እቶም ኩዊን ሓለውቲ ማለት እዮም ነቲ ኩዊን። ስለዚ ንዓ ይወስድዋ። ልል ታብሌት ኣሎ ወሲዶም ሽዑ ኣብኡ ልክዕ ከምዚ ንሕና B12 ቫይታሚን ኩሉ ንወስድ ንዓ ነርቸር ይገብርዋ። ናይ ዊንተር ሲዝን ማይነስ 40 እኮ እዩ፣ ማይነስ 50 እዚ ትፈልጦ እዚ ኣሳሒታ ዘለዎ በረድ ንዑ ሰርቫይቭ ክትገብር ነቲ ኩሉ ሃይቭ ሽዑ ምስ ወሰድና ኢሎም ኩሎም ይገርመኩም ይስእንዋ። ምስ ሰኣንዋ ገሊኦም they suicide፣ no፣ ይወድቁ። ገሊኦም ከርድ ይገብሩ። ንምንታይ? ኣበላ፣ ኣበላ እታ ንጉስና። ልንገራችሁ፣ ኢየሱስ የሌለበት ህይወት ደግሞ እንደዚህ ነው። ኣበሎ ንጉሰይ። እቲ ገንሸል ኣምላኽ ዝኾነ፣ ህይወቱ ኣብ መስቀል መጺኡ ድማ ዝሃበ፣ ደሙ ደሞ የማይደርቅ፣ የዛሬ 2000 ዓመት የነበረው ደም አሁንም ይሰራል። ይሄ ደሙ የማይደርቅ፣ ብዘይ ንጉስኩም ኢየሱስ ናብራ ኣይኩነልኩም። እብለኩም ኣለኹ፣ ወርሒ ኦገስት ጀሚርና፣ ሰፕተምበር፣ ኦክቶበር፣ ኖቨምበር፣ ዲሰምበር፣ ጃንዋሪ ኢልና ነጢርና ነቲ ዓለም እቲ ኣዋርሕታት ክንፈጽም ከለና፣ እዘን ኩለን ኣዋርሕት አለ ኢየሱስ አይሆንላችሁ። ምነው አሜናችሁ አነሰብኝ? አሜን። ብዘይ ኢየሱስ ኣይኩነልኩም። ሕጂ ክነግረኩም ኣብ ህይወትና ክንሕዞ ዝግባእ መገድታትና ሓደ ክነግረኩም ዝደሊ ነገር ኣሎ። I want to put it ኣብ ስክሪን። ማማ ቀደም ስድራይ ሓደራኻ ወንጌል ንሕና ኣብ ኣስመራ ክሰምዕ ከለኹ ዝሰምዓኽዎ፣ መንእሰይ ከለኹ ዝሰምዓኽዎ ኣብ ቤት ትምህርቲ እዩ። ሚልተን ፊሸር ዝበሃል ሰብኣይ ነይሩ። ዕድል ኮይንዎም ክልቲኦም ስድራይ ይኸዱ ነይሮም ናብ ኢሮፕ። ሚልተን ፊሸር, he is one of the renowned ዝኾነ ፔንተር እዩ ኣብ ኢሮፕ ሂስትሪ፣ ምናልባት ኣብ ቪየና። ሕጂ ንጎይታ ምስ ረኸበ፣ ጎይታ ምስ ተቐበለ ኣብ ህይወቱ ዝረኣዮ ነገራት እንታይ እዩ? ከመይ ገይሩ ኣብ ህይወቱ ዝሰኣሎ ስእልታት ኣሎ። ነተን ስእሊ ከርእየኩም ፍትን እየ። እዚ ትርእይዎ ዘለኹም፣ እዚ ስእሊ ሚልተን ፊሸር ዝበሃል ሰብኣይ እዩ ጽሒፍዎ፣ ስኢልዎ፣ ዲፒክት ገበሮ። ናብ 187 ቋንቋታት ተተርጉመን እየን። ካብ ኣፍሪካ መጀመርታ ኣብ ኤርትራ እዩ ተጻሒፉ። ቀደም ከኒሻ ሚስዮናውያን እዮም ናብ ኤርትራ ክመጹ ከለዉ ኣብ እሙን ኩሉ ዝበሃል፣ እኔ አላውቀው፣ እናንተ ታውቁታላችሁ። እሙን ኩሉ ትበሃል ኣብ ባጽዕ ሚሽን ስቴሽን ነይርዎም። ሕጂ ናብኡ ክትርጉሞ ከሎ መጀመርታ ብትግርኛ፣ ዳሕራይ ብኦሮሞ ኣብ ኤርትራ እዩ ተሓቲሙ፣ ዳሕራይ ብኣምሓርኛ። እዚ ሚልተን ፊሸር ትሪኦ ዘለኹም ዝሓለፎ ህይወተይ እዚ እዩ። ጎይታ ኣብ ዩዝ ካምፓስ እዩ ጎይታ ተቐቢሉ። ሽዑ ዝረኣዮ ጎይታ ከሪኦ ከሎ ናይ ሓጢኣተኛ ናብራ ክነብር ከሎ ትሪእዎ ኣለኹም። ይረኣየኩም ኣሎ ዶ በቲ ስክሪን? በዚ የላን መስለኒ። ይረኣየኩም ዶ? ይረኣየኩም ድዩ? Great. Can you wave me your hands? Can you see? Yeah, good. ሕጂ ትሪኦ ዘለኹም እዚ ሓጢኣተኛ ሰብኣይ ኣብ ማእኸል ሉሲፈር ኣሎ፣ ሰይጣን ኣሎ። ኣብ ማእኸል ሉሲፈር ኣሎ። ሽዑ ፍሮም ክሎክዋይዝ ክኸይድ ከለኹ፣ ጥንዚ ምንድን ነው ያላችሁኝ? እንዚዝ ነው አይደል ያላችሁኝ በትግርኛ? እንዚዝ ከም ንፍገት፣ ተመን ከም ተንኮል፣ ነብሪ ከም ቁጥዓ፣ እዚ ድማ ኤሊ ምንድን ነው? ጠዋት አውቄው ነበር። አባ ጎብዬ፣ አዎ። አባ ጎብዬ ድማ ከም ንፍገት፣ እንደገና ድማ ሓሻማ ድማ ትርእዮ ኣለኹም። ኣብኡ መስገብገብ፣ ስዐ፣ ጤል ድማ ትርእዮ ኣለኹም ከም ዘማዊነት። ኣንበሳ ትርእዮ ኣለኹም፣ መን ከማይ ትዕቢተኛ። እዚ ህይወት እዩ ነርእዮ። ስለዚ በዚ ህይወት ዝነብር ሰብ ስለ ዝኾንኩ ሰይጣን ኣብ ህይወተይ ኣሎ፣ ኣብ ህይወተይ ዝነገሰ እዩ። ካልኣይ ስእሊ ክትምፁ ከለኹም ከመይ ገይሩ ሰይጣን ካብ ህይወቱ ንጎይታ ክቕበል ከሎ ከመይ ከም ዝወፀ ትርእይዎ። እዚ ንስሓ ብምእታው ሓደ ነገር ኣሎ። ሪፔንተንስ ሓደ ሓደ ሞደርን መንእሰያት ኣሕዋተይ የሎን ኢሎም ዝሰብኩ ናይ ጌጋ መምሃራን ኣለዉ። ነገር ግን ንስሓ the package of the Bible gospel። ንስሓ ይቕረ በለለይ ኣቦይ ኢልካ ምእታው ምንድን ነው? በኃጢአታችን ብንናዘዝ ይብል፣ እሱ የታመነና ጻድቅ ነው ይብል ኣብ ዮሃንስ ቀዳማይ መልእኽቲ። ብሓጢኣትና ተተናዘዝናስ እሱ እሙንን ጻድቕን እዩ ይብል። ነገር ግን ሓጢኣት ኣይገበርናን ድሕር ኢልና ንሕሱ ኣለና። ቃሉ ድማ ኣብ ህይወትና የሎን ይብል። ክርስትና ብሰዓት ኣጣቂዐ ክዝምር እኽእል እየ። ኣብዚ መፅአ ኢንስፓየር ክገብረኩም ይኽእል እየ። ሃሌሉያ ክብለኩም ይኽእል እየ። With nice dress መፅአ ኣብዚ ኢንስፓየር ገይረ ስኢለ ዓፍራ መሊእኩም ክኸይድ ይኽእል እየ። ነገር ግን ኣብ ቅድሚ ኣምላኽ ቅቡል ኣይኮነን። ንስሓ ኣብ ህይወትና ኣላደረግንም ድሕር ኢልና ኣይኮነን። ነዚ እኮ እዩ ዳዊት ክጽሊ ከሎ ኣብ መምበል 50 ምዕራፍ ፍቕዲ 1 እንታይ ይብል? ንዓኻ ጥራሕ በደልኩ፣ ኣባኻ ድማ ክፍኣት ገበርኩ። በደለይ ሓጢኣተይ ሕጠበለይ፣ መንፈስ ቅዱስን ከኔ ውስጥ አትውሰድብኝ እዩ ዝብል። ኮንፌሽን፣ ይቕረ በየጊዜው በደሙ ያጸዳ ማንነት እስከ ሙሉእ መገለጥ ስጋብ ንበጽሕ ክርስቶስ ንስሓ ዘለዎ ህይወት ኣይርሓቐና ወገኖች ሆይ። ሚልተን ፊሸር ክትሪኦ ከለኹም እቲ ሉሲፈር ሰይጣን ክኸይድ ትሪእዎ። ብንስሓ ዝኣተ ብኻልእ ዘየሰንፍኩሞ ሰይጣን ብንስሓ ተሸንፍዎ። ንስሓ ከሎ ናይ ኢየሱስ ደም ቦሽ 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 እያለ ይፈስብሃል፣ ይፈስብሻል። ደሙ እኮ 2000 ዓመትም ዛሬም አዲስ ነው። ሓድሽ እኮ እዩ ደሙ። አሜን። ደርቄ እዚህ የማወራው ዝም ብዬ እንዳይመስላችሁ። በእውነት ኢየሱስ ጌታ ነው። ደሙም ደግሞ ፈውስ ነው። ደሙ ህይወት ነው። ደሙ መሻገሪያሽ ነው። ደሙ መፎከሪያሽ ነው። ደሙ ህይወትሽ ነው። ደሙ ህይወትህ ነው። ዳሕራይ ኣብቲ ሰማያት ድማ እንታይ ኣሎ እኮ? ነቲ ሰይጣንን ከምስክርነቱ የተነሳና ከበጉ ደም የተነሳ እንታይ ከሆኑ ይብል? ድል ነሱት ይብል። ንጠብ ዲያብሎስ ንስዕረሉ ዝነበርናዮ ከይኮንና ደም የሱስ ክሌም ስለገበርናዮ። ብንስሓ ህይወት ምንባር እግዚኣብሔር ያምህረና። ኔክስት ፒክቸር ክትሪኦ ከለኹም ሚልተን ፊሸር ዝሰኣሎ ደም ኢየሱስ ዘቐመጦ ፒክቸር 3 መንፈስ ቅዱስ፣ ኦሰም ስፒሪት። ኢየሱስ ሲጠራ መንፈስ ቅዱስ፣ መንፈስ ቅዱስ ትሪኦ ኣለኹም። እቶም ኩሎም ከይዶም እዮም። ሰይጣን ከይዱ እዩ። ብቐዳማይ ሓደ ኮንቨንሽን ነይሩ። ኣብ ሓደ ኮንቨንሽን ንእሽተይ ስናክ ነይራስ ክበልዓ ከምዚኣ ኢለ ጸልየ። ሾው ነይሩ፣ እዚ ናይ ኮባልት ክሮሚየም ስተዲ ሾው ነይሩ። ኣክቹሊ ኣብ ቶሮንቶ እዩ ነይሩ፣ ኣብ ኤድመንተን እዩ ነይሩ። ክበልዕ ከለኹ መፂኣ ሓንቲ፣ "ሃይ፣ መን ኢኻ ሽምካ?" ኢላትኒ። ባጅ ኔመይ ኣንቢባቶ። "ተራኢና ኣይንፈልጥን ኢና?" "የስ።" "ሲኒየር ከ ኣነ?" "የስ።" "ክርስቲያን ኢኻ?" "የስ።" "ኣነ ድማ ጓል ፓስተር እየ።" "የስ።" "ኦ፣ ኣበይ ትኸዲ ቸርች?" "ኖ፣ ቸርች ኣይከይድን እየ። ኣይ ኣም ሉሲፌሪያን" ኢላትኒ። ጌታ ይጠብቀን ከዚህ። "ኣይ ኣም ሉሲፌሪያን" ሰሚዐ ስለ ዘይፈልጥ፣ እንታይ፣ "What did he say?" ኢለ። "Oh, yeah, yeah, yeah. I think you're surprised. I am Luciferian" ኢላትኒ። ናይ ጓል ሸይጣን እኮ እያ ትብል ዘላ። እግዚኣብሔር ይሓልወና ካብዚ። ደቅና ይሓልዎም። ትማሊ ዝዛረቡ ዝነበርኩ 3 ሰዓት ዘጥፋእኹ እዚ እዩ። ባቢሎን ከምዚ እያ ተምህሮም። ስለዚ እዚ ህይወት ግና ንሕና ግና ደቂ ጎይታና የሱስ ኢና። መንፈስ ቅዱስ ያረፈበት በልሳን የሚያናግረን። በልሳን ማትናገሩ ካላችሁ የደስታ ዘይት የተቀባችሁ ናችሁ አላችሁ። ይህንን ስጦታ ፈልጉት። ጎይታ ኢየሱስ ክርስቶስ ክትቅበሉ ከለኹም ከም መድሓኒትኩም የደስታ ዘይት አላችሁ። የደስታ ዘይት አላችሁ። ዳዊት እኮ ነዚ እኮ ክዛረብ ከሎ "የማዳንህን ደስታ ስጠኝ" ይብል። "በሽታ መንፈስ ምራኝ" ይላል። ኣነ ንምንታይ ከምዚ ሃሌሉያ እላለሁ። በደስታ እንድንሄድ። ሰዓቴ እያለቀ ነው፣ ግን ሰርቃለሁ ትንሽ ሰዓት። Okay, next picture ራእይዎ። That's the one, I think that's the last one. ስለዚህ መንፈስ ቅዱስ በህይወታችን ውስጥ፣ እዚ እቲ ናይ መወዳእታ ራእይዎ። መንፈስ ቅዱስ ያለበት ክርስትና ክራይስት ሰንተር ኤንቲቲ ኩሉ መዓልቲ ብዛዕባ ስቅያት ክርስቶስ ኢየሱስ፣ ብዛዕባ መስቀል፣ ብዛዕባ ትንሳኤ ኢየሱስ፣ ብዛዕባ ናይ መስቀል ታሪክ ኩሉ መዓልቲ መዝሙርና እዩ። ሓደ መዝሙር ኣሎ፣ "ኢየሱስ ከፍሎታል ስለኔ ተሰቅሎ፣ ኃጢአቴን አጠበው ነጭ እንደ በረዶ፣ አስገራሚው ጸጋ ሀብቴ ጌጤ ክብሬ፣ ኢየሱስ ለኔ ሞተ ይህ ነው መዝሙሬ" ይብል። መዝሙርሽ መዝሙርህ ነው። My dad, when he was passing away, "ኣማን ወደይ" ኢሉኒ፣ "ያ ሓንሳብ ነዚኣ መዝሙር ዘምራ በኣምሓርኛ" ኢሉኒ። "ሀብቴ ጌጤ ክብሬ፣ ኢየሱስ ለኔ ሞተ፣ ይህ ነው መዝሙሬ።" ልክዕ ምስ ዘመርና፣ ሓደ ሓወይ ነይሩ፣ "ኦ ኣባባ ሄደ ሄደ ሄደ" ኢሉኒ ከይዱ። በእውነት መልካሙ እረፍት በኢየሱስ ይሄን ይመስላል። ሀብትሽ ጌጥሽ፣ ይህ ነው መዝሙሬ፣ ኢየሱስ ለኔ ሞተ፣ ይህ ነው መዝሙሬ። አሜን ሃሌሉያ። ስለዚ መስቀል ኩሉ መዓልቲ ኣብ ህይወትና ኣሎ። መስቀል ዲያብሎስ ብጣዕሚ እዩ ዝጸልኦ። The beauty cross ከይኮነ እቲ መድሕነይ ዝመተበት ኣይኮነን። ናይ ሃይማኖት ጽቡቕ እዩ፣ ደስ ይብለኒ። መስቀል ጌርኩም ክትከዱ ከለኹም፣ ሸሊምኩሞ ወርቂ ጌርኩሞ ክትከዱ፣ I like it, I like it። መስቀል ግን ካብኡ ዝተለዓለ፣ መርገም የተቸነከረበት፣ ሞት የታለህ የተባለበት፣ ዓለም ኣይከኣለቶን። ኣብታ መስቀል ኮይኑ የሱስ ተዛረባ እንታይ ተፈጸመት ድምፂ ክሰምዕ ከሎ ፀሓይ ኣይከኣለቶን። ፀሓይ ኣይከኣለቶን ጠፈት ይብል። መሬት ኣይከኣለቶን ተንቀጥቀጠት ይብል። ኣሜን። የቤተ መቅደስ መጋረጃ ጠር ብሎ ተከፈተ። የመስቀሉ ኃይል ህይወት ነው። ለሚጠፉት ሞኝነት ነው። ንዓይን ንዓኻትኩም ግና ህይወትና ሰላም ነው። በእልልታ በጭብጨባ ለመስቀሉ፣ በእልልታ በጭብጨባ ይገባዋል ጌታ። በእልልታ በጭብጨባ። መስቀሉ ህይወት ነው። መስቀል ትርእይዎ ኣለኹም፣ ሰብኣይ መንፈስ ቅዱስ ዓሊብዎ ኣሎ። መምርሒኡ ግና መስቀል ነው። I like መስቀል፣ ጽቡቕ እዩ፣ ደሓን እዩ። ኣሎ ዶ ኣብዚ ፓስተር? ኣሎ እዚኣ ኣላ። ካብዚ ዝበለጸት ግና እዚች ጋ መድኃኒቴ ተቸንክሯል። መድኃኒቴ እዚ ኃጢአትን አበቃለት ብሎታል። ሰይጣን ኣቤት መስቀል ክጸልእ። ሉሲፈር ኣይፈትዋን እዩ መስቀል። መስቀል ጽቡቕ እዩ። ኣብዚ ትገብርዎ ዘለኹም ጽቡቕ፣ ኣብ ገዛኹም ትገብርዎ እሱ ከይኮነ ኣብ ልብኹም ግና መድህኔ የተሰቃየበት፣ ደህንነት ያገኘሁበት፣ የዘላለም ህይወት የተሰጠኝ መስቀል፣ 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 መስቀል። ስለዚ በዚ ህይወት ክንነብር የታማኝ ክርስቲያን ልብና አኗኗር የሚያሳይ ይብል ኣሎ። ኃጢአት፣ መናፍስቲ ሓይሊ በዲዮም እዮም። እስቲ ሁላችን እንነሳ። እግዚኣብሔር ይመስገን። ኣብ ሰዓትና ኢና ደለና። መስቀሉ ህይወትና እዩ። ቅድሚ 35 ዓመት ሓንቲ ብርሃን ትበሃል ሓብተይ ካብ ኤርትራ፣ መዝሙር ኣይክእልን እየ ነይረ ናይ ትግርኛ፣ ደምሃረትኒ ሓደ መዝሙር ኣሎ። እሱ ብጣዕሚ ክንዝምሮ ኢና። ሕጂ በዚ ህይወት እየሰጠነው እንዘምራለን። ለአንዳንዶቻችሁ ፈውስ ነው ይሄ የመስቀሉ ዝና። ሰሚዕኹሞ ኢኹም። ሎሚ እውን ክዛረብ ከለኹ ፈውስ ነው። መስቀሉ ክንዘምር ኢና። ኢየሱስ እዩ ጽኑዕ ዋልታና፣ ሃሌሉያ። ኢየሱስ እዩ ጽኑዕ ዋልታና፣ ሃሌሉያ። መስቀሉ ንዕላማና፣ እወ ንጸላኢ ንረትዓሉ፣ ንረትዓሉ። ኢየሱስ እዩ ጽኑዕ ዋልታና፣ ሃሌሉያ። ኢየሱስ እዩ ጽኑዕ ዋልታና፣ ሃሌሉያ። መስቀሉ ንዕላማና፣ እወ ንጸላኢ ንረትዓሉ፣ ንረትዓሉ። መስቀሉ ጽኑዕ ዋልታና፣ ይሄ ነው አይደል? ለምዳችሁታል አይደለ? ትንሽ ወፈር አረገን እንዘምረዋለን። ኢየሱስ እዩ ጽኑዕ ዋልታና፣ ሃሌሉያ። ኢየሱስ እዩ ጽኑዕ ዋልታና፣ ሃሌሉያ። መስቀሉ ንዕላማና፣ እወ ንጸላኢ ንረትዓሉ፣ ንረትዓሉ። ኢየሱስ እዩ ጽኑዕ ዋልታና፣ ሃሌሉያ። ኢየሱስ እዩ ጽኑዕ ዋልታና፣ ሃሌሉያ።